ኮይኑኒ ኣሎ። ሃዲመ ዘዕቁበሉ ጸግዒ ዝውከሎ ስሙ ጽኑዕ ግንቢ ገዳም ኮይኑኒ ኣሎ። ሃዲመ ዘዕቁበሉ ጸግዒ ዝውከሎ ስሙ ጽኑዕ ግንቢ ገዳም ኮይኑኒ ኣሎ። ሃዲመ ዘዕቁበሉ ጸግዒ ዝውከሎ። ኢየሱስ መጸግዒና፣ ኢየሱስ መጸግዒና። ሃሌሉያ፣ ሃሌሉያ። ኢየሱስ ዕረፍትና ንስኻ ኢኻ። እግዚኣብሔር ሰላምና ንስኻ ኢኻ። ንስኻ ቀጽርና ኢኻ ኢየሱስ። ሃሌሉያ፣ ሰይ፣ ሃሌሉያ። ቴንክ ዩ ኣምላኸይ። ሃሌሉያ፣ ነመስግነካ ኣለና። ሃሌሉያ፣ ተባረኹ። ሃሌሉያ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስኪ ድማ ከምቲ ኩሉ ግዜ ንገብሮ ክንጽሊ ኢና፣ ስለ ምድርናን ህዝብናን ክንጽሊ ኢና። ሃሌሉያ፣ ክብሪ ኩሉ ንኣምላኽና ይኹን። ሃሌሉያ፣ ሃሌሉያ። እግዚኣብሔር፣ እስኪ ንጸሊ። እግዚኣብሔር ይመስገን። ህዝብና መመስገኒ ስጋብ ዝኸውን፣ ኣዒንቱ ናብ ኣምላኽ ስጋብ ዝምለስ፣ ሰላም፣ ቅሳነት፣ ኩሉ ነገር ብኣምላኽ እዩ፣ ኣብ ኣምላኽ እዩ ዘሎ። ኣዒንቱ ናብ ኣምላኽ ክምለስ፣ ኩሉ ናይ ጸላኢ ሓይሊ ካብ ምድርና ክስበር፣ ናይ እግዚኣብሔር ሰላም ኣብ ምድርና ምእንታን ክመጽእ፣ ናይ እግዚኣብሔር ብርሃን ኣብ ምድርና ምእንታን ክደምቕ፣ እስኪ ክንጽሊ ኢና። ኩሉ ጸልማት በኢየሱስ ክርስቶስ ስም ንሰብር ኣለና። ብጎይታ በኢየሱስ ክርስቶስ ስም ናይ ኤርትራ ጸልማት፣ ንዘመናት ኩሉ ዝሓዛ ናይ ኣጋንንቲ ምኽሪ በኢየሱስ ክርስቶስ ስም ይፍረስ ንብል ኣለና። በኢየሱስ ክርስቶስ ስም ይፍረስ ንብል ኣለና። ጽቡቕ ናይ ኤርትራ ዝሓዘ፣ ጽቡቕ ናይ ህዝብና ዝሓዘ ኩሉ ኣጋንንታዊ ምኽሪ በኢየሱስ ክርስቶስ ስም ይፍረስ ንብል ኣለና። እግዚኣብሔር ኣምላኽ፣ ስለ ምድርና ሰናይ ድማ ንዛረብ ኣለና። ስለ ህዝብና እግዚኣብሔር ንጽሊ ኣለና። ጎይታ በኢየሱስ ክርስቶስ ስም ኣዒንቱ ናባኻ ክምለስ እግዚኣብሔር ንጽሊ ኣለና። ኣዒንቲ ህዝብና ናባኻ ይመለስ ንብል ኣለና። ውግእና ምስ ስጋን ደምን ኣይኮነን፣ ምስ ሕልቅነትን ስልጣናትን ምስ መገዛእቲ እከይ ኣብ ሰማያት እዩ ይብል ናይ እግዚኣብሔር ቃል። ምስ ስጋ ምንም ነገር የብልናን፣ ግን ብድሕሪት ኮይኑ ንነገራት ዝሓዘ፣ ናይ ኤርትራ ነገር ዝሓዘ በኢየሱስ ክርስቶስ ስም ይፍረስ ንብል ኣለና። ህዝብና ይለቐቕ ንብል ኣለና። ህዝብና ልቐቕ ንብል ኣለና በኢየሱስ ክርስቶስ ስም። እግዚኣብሔር ንዓኻ ምንም ነገር ዝጨንቀካ የሎን። እግዚኣብሔር ኩሉ ትኽእል ኣምላኽ ኢኻ እሞ ናባኻ ንመጽእ ኣለና። ኣብዛ ወጋሕታ ድማ እግዚኣብሔር ናይ ህዝብና ነገር ንስኻ ትፈልጦ ኢኻ እሞ በኢየሱስ ክርስቶስ ስም መወዳእታ ክትገብረሉ እግዚኣብሔር ንጽሊ ኣለና። እግዚኣብሔር ንእሱራትና እግዚኣብሔር በኢየሱስ ክርስቶስ ስም ምፍታሕ ንእውጅ ኣለና። እግዚኣብሔር በኢየሱስ ክርስቶስ ስም ኩሎም እሱራት እግዚኣብሔር በኢየሱስ ክርስቶስ ስም ምፍታሕ ይኹነሎም ንብል ኣለና። እግዚኣብሔር ንእሱራት ይፈትሖም ከም ዝብል ቃልካ በኢየሱስ ክርስቶስ ስም ምፍታሕ ይኹን ንብል ኣለና። ናይ ኤርትራ ብርሃን ይድመቕ ንብል ኣለና። እግዚኣብሔር ከምኡውን ንጽሊ ኣለና ስለ ከባቢና እግዚኣብሔር፣ ስለ ኢትዮጵያ ድማ ንጽሊ ኣለና። እግዚኣብሔር ኩሉ ዘዕገርግር፣ ኩሉ ንሕማቕ ነገር ከምጽእ ዝጓየ ኩሉ ናይ ኣጋንንቲ ምኽሪ በኢየሱስ ክርስቶስ ስም ካብ ኢትዮጵያ ይግዓዝ ንብል ኣለና። ጎይታ በኢየሱስ ክርስቶስ ስም ይግዓዝ ንብል ኣለና። በኢየሱስ ክርስቶስ ስም ናይ ሰብ ደም ከፍስስ ዝደሊ ኩሉ፣ እቲ ቀታሊ ክሰርቕን ክሓርድን ከጥፍእን እምበር ንኻልእ ኣይመጽእን እዩ ተባሂሉ ከም ዝተጻሕፈ፣ ኩሉ ናይ ኣጋንንቲ ምኽሪ ካብ ኢትዮጵያ በኢየሱስ ክርስቶስ ስም ነፍርሶ ኣለና። እግዚኣብሔር ኢትዮጵያ ሰላም ክኾነላ ንጽሊ ኣለና። እግዚኣብሔር በኢየሱስ ክርስቶስ ስም ናትካ ኢድ ኣብ ኢትዮጵያ ትዘርጋሕ ንብል ኣለና በኢየሱስ ክርስቶስ ስም። ስለ ደቅና ድማ ንጽሊ ኣለና። እግዚኣብሔር ኣብ ቤት ትምህርቲ፣ ኣብ ኩሉ ምንቅስቃሳቶም ብደምካ ንሽፍኖም ኣለና። ኩሉ ናይ ሕማም ሓይሊ ኣብ ልዕሊኦም ዘይጠቅም ይኹን ንብል ኣለና። በኢየሱስ ክርስቶስ ስም ሓይሊ ጸልማት ካባታቶም የልግስ ንብል ኣለና። እግዚኣብሔር ናትካ ብርሃን ግና ኣብ ነፍሲ ወከፍ ደቅና እግዚኣብሔር የንጸባርቕ ንብል ኣለና። ሓለዋኻ ኣብ ልዕሊኦም ይኹን ብሽም የሱስ ኣሜን። እግዚኣብሔር ይመስገን። ከመይ ሓዲርኩም? ኩሉ ሰላም ድዩ? እስኪ ነዚ ኣምላኽ ብጣቕዒትን ብእልልታን እስኪ ነኽብሮ። ይግብኦ ስለ ዝኾነ፣ ይግብኦ ስለ ዝኾነ ንእግዚኣብሔር ምምስጋን ይግብኣና እዩ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ። ኣሜን። ክብሪ ኩሉ ንኣምላኽ ይኹን። ከመይ ሓዲርኩም? እግዚኣብሔር ይመስገን። ኩሉ ሰላም ድዩ? ኩሉ ጽቡቕ ድዩ? ኩሉ ሰላም። ካብዚ ዝለዓለ ጽቡቕ የለን። ኣሜን። ኣብ ቤት ኣምላኽ ስለ ዘለና ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ከመይ ሓዲርኩም? ንመጀመርያ ግዜ ናብ ጴንኤል ቤተ ክርስቲያን ዝመጸ ጋሻ እንድሕር ሃልዩ ኢዱ ሓፍ የብል እሞ ካበይ መጺኹም ክንፋለጠኩም ስለ ንደሊ። ከምኡ ዓይነት ባህሊ ኣለና ኣብ ቤተ ክርስቲያንና። ስለዚ ንመጀመርያ ግዜ ዝመጸ ጋሻ እንድሕር ሃልዩ። ጋሻ ኣሎ? ኦኬ፣ ብድሕሪት መን ሽምካ? ካበይ መጺኻ? እግዚኣብሔር ይመስገን። እንኳዕ ደሓን መጻኻ። ፕሬዝ ጋድ። ካልእ ጋሻ እንድሕር ሃልዩ? እግዚኣብሔር ይመስገን። ነቢ ምስጉንን ሙሉየን ምሳና ኣለዉ ሎሚ ድማ። እግዚኣብሔር ይመስገን። እንኳዕ ደሓን መጻኹም እስኪ ንበሎም። ፕሬዝ ጋድ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። መዘምራን ጎይታ ይባርኩም። ጸጉ የብዝሓልኩም። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እቲ ፕሮግራማትና ኩሉ ግዜ ከምቲ ዘለዎ እዩ ዘሎ። ናይ ጸሎት ፕሮግራም ካብ ሰዓት 9 ስጋብ 11 ኩሉ ግዜ ሶኒ፣ ሰሉስን ሓሙስን ኣለና ማለት እዩ። ብዙም ኤንድ ብቴሌፎን ክንኣቱ ንኽእል ኢና። ቀዳም ድማ ካብ ሰዓት 5 ስጋብ ሰዓት 8 ዝኸይድ ናይ ቃል ኣምላኽን ጸሎትን ግዜ ኣለና። ሰንበት ክልተ እብረ ኣለና። ናይ ንግሆ ካብ ሰዓት 11 ዝጅምር፣ ናይ ምሸት ድማ ሰዓት 5 ዝጅምር ኣለና። ኩሉ ግዜ ክንመጽእ እንድሕር ደሊና ቀዳምን ሰንበትን ናብ ገዛኢ ሓውና ቴክስት እንዳገበርና ናይ ሰንበት ናይ ንግሆ እየ ዝመጽእ ወይ ናይ ምሸቴ ሽመይ ከምዚ ይበሃል፣ ፋሚሊ እንድሕር ኮይና ድማ ብሓንሳብ ክንቅመጥ ስለ ዘለና ኣሽማት ወደይ፣ ጓለይ፣ ሰብኣየይ፣ ሓፍተይ ገለ ኢልና ኣብኡ ስታይ ንግበር ማለት እዩ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ካልእ ድማ እቲ ገንዘብ ብዕሽርን ብመዋን ብትገብርዎ እግዚኣብሔር ይባርኩም። ኩሉ ግዜ ድማ ኣብዚ ዝመጻኹም ኣብዚ ኣሎ፣ ብኦንላይን ድማ ክትከፍሉ እንድሕር ደሊኹም ብኦንላይን ድማ ይከኣል እዩ ማለት እዩ። ኢየሱስ ንዘላለም ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። በዚ ኣምላኽ እስኪ ደስ ይበልና። እስኪ ነጣቕዕ ንእግዚኣብሔር። እልልታ እስኪ ይግብኦ እዩ። ሃሌሉያ። ክብሪ ንኣምላኽ ይኹን። ሎሚ ድማ ምሳና ዘሎ ኣጋይሽና እግዚኣብሔር ይመስገን። ኩሉ ግዜ እንኳን ኣባል እዮም ናይዚ ቤተክርስትያን መጺኦም ኩሉ ግዜ የገልግሉና እዮም። ነቢ ምስጉን ኣሎ ምሳና፣ ሙሉየ ኣላ። እግዚኣብሔር ይመስገን። እስኪ ክዕድሞም እየ ንመንፈስ ቅዱስን ነቢ ምስጉንን። ኣለኹ ማለት ድዩ? ሕጊ ሕጊ እዩ። እግዚኣብሔር ይመስገን። ጎይታ ይባረኽ። ክብሪ ንኣምላኽ ይኹን። ከመይ ቀኒኹም? ደሓን ዶ ኣለኹም? ኩሉ ሰላም ድዩ? እግዚኣብሔር ስሙ ዝተባረኸ ይኹን። በጋጣሚ ዝመስል ግን ምኽሪ ኣምላኽ ከኣ ኣብዚ ቦታ እዚ ተረኺብና። ንስኹም ደኣ ደየቋረጽኩም ፕሮግራምኩም ብጣዕሚ ተካይዱ ኢኹም ዘለኹም። እግዚኣብሔር ይባረኽ። ክብሪ ንእግዚኣብሔር ይኹን። እስከ ነዚ ኣምላኽ ክብሪ ንሃቦ። ጎይታ ይመስገን። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተመስገነ ይኹን። ሃሌሉያ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ብጣዕሚ ደጊምና ኸኣ ብኣካል ከምዚ ክንርእየኩም ስለ ዝተፈቐደልና ካብ ኣምላኽ፣ ንስኻትኩም ከኣ ስለ ዝፈቐድኩምልና እግዚኣብሔር ይባርኽኩም። ስለዚ ተሓጒስና፣ ትማሊ ጽቡቕ ግዜ ነይርና። ሙሉየ ጎይታ ባርኽኪ እስኪ በልዋ። እግዚኣብሔር ይመስገን። ሃሌሉያ። ብጣዕሚ ደስ ዝብል ቃል ነይሩ። እግዚኣብሔር ይመስገን። ትማሊ ዝነበርኩም ላይቭ እውን ዝነበርኩም እግዚኣብሔር ይመስገን። ሎማዓንቲ እውን ካብኡ ዝቐጸለ እዩ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ስለዚ እስኪ ሓጺር ጸሎት ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ኢየሱስ ስምካ ይባረኽ። መንፈስ ቅዱስ ነመስግነካ ኣለና። የምልኸካ፣ የምልኸካ፣ የምልኸካ ብፍታወይ የምልኸካ። ሃሌሉያ፣ የምልኸካ፣ የምልኸካ ብፍታወይ። ኣሜን። የምልኸካ፣ የምልኸካ፣ የምልኸካ ብፍታው ልበይ። የምልኸካ። እስኪ ኣምልኾ፣ እግዚኣብሔር ይባረክ። ኦ፣ የምልኸካ። ኦ፣ መንፈስ ቅዱስ ስምካ ይባረክ። የምልኸካ ብፍታው ልበይ። ከምልኸካ ኢየሱስ። የምልኸካ ሪማና ጋሶ ዶሮ ባድያ። የምልኸካ ብፍታው ልበይ። ኣነ ፍቲ ንኸምልኸካ ጎይታ ህይወተይ ኢለ ሸይመካ። ትርጉም የብሉን ከንቱ እዩ ኩሉ ዕጋበተይ ኢየሱስ ኢኻ። ኣሜን። ኣነ ፈቴ ንኸምልኸካ ጎይታ ህይወተይ ኢለ ሸይመካ። ትርጉም የብሉ ከንቱ እዩ ኩሉ ዕጋበተይ ኢየሱስ ኢኻ። ኣምልኸካይ ኢሉኒ ምርጫይ ኢኻ ኢየሱስ በይንኻ። ከምልኸካይ ኢሉኒ ምርጫይ ኢኻ ኢየሱስ በይንኻ። ሃሌሉያ። ኣምልኸካ፣ ከምልኸካ፣ ኣምልኸካ ብፍታው ልበይ። ኣምልኸካ ኢየሱስ፣ ስምካ ይባረኽ። ነመስግነካ ኣለና፣ ነመስግነካ ኣለና፣ ልዕል ልዕል ነብለካ ኣለና። ህያው ስለ ዝኾንካ፣ ትማልን ሎምን ንዘለኣለም ስለ ዘይተለወጥካ፣ ሽምካ ይባረኽ። ኦ፣ ኣምልኸካ፣ ከምልኸካ፣ ከምልኸካ ፍታው ልበይ። ከምልኸካ ወይ ከምልኸካ፣ ኦ ኢየሱስ። ሺባ ጋራ ባሳንቶ ቫርዳላ ባዲያና ማስኮ። ከምልኸካ ብፍታው ከምልኸካ፣ ከምልኸካ፣ ኦ ኢየሱስ፣ ከምልኸካ፣ ኦ ጎይታ፣ ከምልኸካ ብፍታው። ኣነ ፈትየ፣ ኣነ ፈትየ ንኸምልኸካ ጎይታ ህይወተይ ኢለ ሸይመካ። ትርጉም የብሉን ከንቱ እዩ ኩሉ ዕጋበተይ ኢየሱስ። መንፈስ ቅዱስ፣ መንፈስ ቅዱስ፣ ንዕድመካ ኣለና። መንፈስ ቅዱስ፣ ክብርኻ ብምልኣት ኣብዚ ቦታ እዚ እግዚኣብሔር። ጂራ ባዳና ማክሮ ባዲያና ማሱዱሩ ልቡ ዲያና ማስያ። ጋበተይ የሱስ ኢኻ። ኣምልኸካ እየ፣ ከምልኸካ እየ። ደስ ኢሉኒ ምርጫይ ኢኻ የሱስ በይንኻ። ኣምልኸካ እየ ደስ ኢሉኒ ምርጫይ ኢኻ የሱስ በይንኻ። ኣሜን። የሱስ ስምካ ይባረኽ። ክብሪ ንዓኻ ንበካ ኣለና፣ ነምልኸካ ኣለና። እስኪ ካብ ኣንደበትኩም ቃላት ይውፃእ፣ ናይ ኣምልኾ ቃላት ይውፃእ። ኣምልኽዎ፣ ኢየሱስ ጎይታ እዩ። ይኽበር። ማክሮ ሻካዲላቦ ማንቶሳ ዲረ ማክሮ ዳላ ባጋዲላቦ ራባዳ ኡራባያና ማጋያ ቦሬ በዳና ማስካና ቦራ ባዳና ማስኮ። ኢየሱስ፣ ኢየሱስ፣ ኢየሱስ። ራባጋዳላ ቦሬ በዳና ማጋሶና ማሻ ረበዴላ ባሳና ማጎ ረበዳላ ባጋስካንዳራ ላባዳ። እምልኸካ፣ ከምልኸካ፣ እምልኸካ፣ እፍታው ልበይ። እምልኸካ ኢየሱስ፣ ከምልኸካ፣ ከምልኸካ፣ እፍታው ልበይ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይሞካ። ትርጉም የብሉን ከንቱ እዩ ኩሉ፣ እጋበተይ ኢየሱስ። ሃሌሉያ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይመካ። ወራባዳ ትርጉም የብሉን ከንቱ እዩ ኩሉ፣ እጋበተይ ኢየሱስ ኢኻ። ሃሌሉያ። ከምልኸካ ደስ ኢሉኒ፣ ምርጫይ ኢኻ ኢየሱስ በይንኻ። ከምልኸካ ደስ ኢሉኒ፣ ምርጫይ ኢኻ። ሃሌሉያ። ዘዋፅእ ምርጫ ኢየሱስ፣ ዘየኽስር ምርጫ ኢየሱስ። ሃሌሉያ። ህያው፣ ህያው፣ ህያው ኢየሱስ ክርስቶስ ትማልን ሎምን ንዘለኣለም እሱ እዩ። ኣይተለወጠን፣ ኣይልወጥን እዩ። ኢየሱስ ጎይታ እዩ። ሎሚ እውን ንዑ ኢና ነምልኽ፣ ሎሚ እውን ንዑ ኢና ነኽብር። ሆራ ባጋድያላ ባጋስካቶ ሬቤድያና ማስካ። እስኪ ኣምልኽዎ ኣሕዋተይ፣ ኣምልኽዎ፣ ኣኽብርዎ። ኢየሱስ ጎይታ እዩ፣ በይኑ ክኸብር ዝግባእ ንጉስ ነገስታት፣ ኣምላኽ ኣማልኽቲ፣ ጎይታ ጎይቶት። ሃሌሉያ። ኢራባያቦ ሬቤድያና ማጋሾ ዶሮ ሬቤዲላራላ ባዳላ ቦራ ባዳ። እምልኸካ፣ ከምልኸካ፣ ከምልኸካ ብፍታው ልበይ፣ ከምልኸካ፣ ከምልኸካ፣ እምልኸካ ብፍታው ልበይ። ክብሪ ንዓኻ ይኹን ጎይታ። ሽምካ ይባረኽ። ልዕል ልዕል በል። ንጉስ ነገስታት፣ ኣምላኽ ኣማልኽቲ፣ ዘይትልወጥ ብኹነታት፣ ህያው ዝኾንካ መስተንክር፣ ነመስግነካ ኣሎና፣ ንባርኸካ ኣሎና፣ ልዕል ልዕል ነብለካ ኣሎና። መስተንክር እዩ ስራሕ። ራባጎና ማስካራ ቦራ ባዳና ማስኮ። ክብሪ ንዓኻ ይኹን ጎይታ ኢየሱስ፣ ስምካ ይባረኽ። ትማልን ሎምን ንዘለዓለም ኢየሱስ ንሱ እዩ። ኩሉ ክልወጥ ኢየሱስ ግና ኣይልወጥን። ትማልን ሎምን ወይ ትማልን ሎምን ንዘለዓለም ኢየሱስ ንሱ እዩ። ኩሉ ክልወጥ ኢየሱስ ግና ኣይልወጥን። ክብሪ ንስሙ፣ ክብሪ ንስሙ፣ ኣሜን። ኩሉ ክልወጥ ኢየሱስ ግና ኣይልወጥን። ትማልን ሎምን ኢየሱስ ንሱ እዩ። ኩሉ ክልወጥ ኢየሱስ ግና። ኣሜን። ክብሪ ንስሙ፣ ኣሜን። ክብሪ ንስሙ። ኩሉ ክልወጥ ኢየሱስ ግና ኣይልወጥን። ክብሪ፣ ክብሪ ንስሙ፣ ክብሪ ንስሙ፣ ኣሜን። ኩሉ ክልወጥ ኣሜን። እግዚኣብሔር ኣምላኽና ስምካ ይባረኽ። ሕያው ስለ ዝኾንካ፣ ሕያው ስለ ዝኾንካ ነመስግነካ ኣሎና፣ ክብሪ ንዓኻ ንህበካ ኣሎና። ሕያው ስለ ዝኾንካ፣ ሕያው ስለ ዝኾንካ። እስኪ ሕያው በልዎ ንየሱስ። ሕያው ኢየሱስ፣ ዘይልወጥ ኢየሱስ። ብዙሕ ነገራት ተለዋዊጡ እዩ፣ ኢየሱስ ግን ኣይልወጥን እዩ። ኢየሱስ ግን ኣይልወጥን እዩ። ሕጂ እውን መስተንክር እዩ። ክብሪ ንስሙ፣ ክብሪ ንስሙ፣ ኩሉ ክልወጥ። ኦ ኢየሱስ ክብሪ። ሼክራ ባዳላ ቦረ በዳና ማስካ። ክብሪ ንስሙ፣ ክብሪ ንስሙ፣ ኩሉ ክልወጥ ኢየሱስ ግና ኣይልወጥ። ሃሌሉያ። ኣእዳውና እስኪ ንዘርግሓሉ ከለና፣ ህያው ኢኻ ኢየሱስ፣ ህያው ኢኻ፣ ህያው ኢኻ ኣቦ፣ ህያው ኢኻ፣ ህያው ኢኻ ኢየሱስ፣ ህያው ኢኻ፣ ህያው ኢኻ ኣቦ፣ ህያው ኢኻ። ዘይትልወጥ፣ ትማልን ሎምን ንዘለኣለም ህያው ዝኾንካ ጎይታ ነመስግነካ ኣለና። ኦራ ባዲና ማክሮ ባዳና ማጋራ ባሶ ዶሮ ሬቤዲላ ባራ ባዳላ ቦሶ ናራ ባዲያ ቦሬ ቤዳና ማጋሻ ላቦሬ ቤዲያ ላቦሬ ቤዲያና ማጋዳ ባሶ። ኣምልኾ ንዓኻ ይኹን፣ ስግደት ንዓኻ ይኹን፣ ተኣዛዝነት ንዓኻ ይኹን፣ ክብረት ንዓኻ ይኹን፣ ውዳሰ ንዓኻ ይኹን፣ ውዳሰ ንዓኻ ይኹን። ንውድሰካ ኣሎና። ህያው፣ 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 ህያው ኢኻ እናበልና ንውድሰካ ኣሎና። ህያው፣ ህያው፣ ህያው ኢኻ እናበልና እንታ ልዑል ኢየሱስ ጎይታ። ሃሌሉያ። እግዚኣብሔር ኣምላኽ ነመስግነካ ኣለና። ሎሚ እውን ህያው ስለ ዝኾንካ ተመስገን። መስተንክር እዩ ስራሕካ፣ ስምካ ይባረኽ። እግዚኣብሔር ኣምላኸ፣ ኣብ ዝተኸበት ከተማ ዘደንቕ ሳህሉ ኣርእየኒ እሞ ንእግዚኣብሔር ባርኾ ኣለኹ ከም ዝበለ ባርያኻ፣ ብርግጽ ኣብ ዝተኸበበ ከተማ ዘደንቕ ሳህልኻ ርኢኻና ኢኻ እሞ ነመስግነካ ኣለና። ዘደንቕ ምሕረትካ ርኢኻና ኢኻ እሞ ተመስገን። ዘይጠፋእና ጸጋ እግዚኣብሔር እዩ። ምሕረቱ ኣይተወድአን። ሃሌሉያ። ኣቦ፣ ምሕረትካ ስለ ዘይተወድአ ስምካ ይባረኽ። ኣብ ዝተኸበበት ከተማ ዘደንቕ ሳህሉ ኣርእዩኒ እሞ እግዚኣብሔር ባርኾ ኣለኹ። ሃሌሉያ። እግዚኣብሔር ንባርኸካ ኣሎና። ልዕል ልዕል ነብለካ ኣሎና። ስለቲ ዘይንገር ውህበትካ ተመስገን። ሎሚ እውን እግዚኣብሔር መስተንክራዊ ዝኾነ እግዚኣብሔር ሓለዋ ኣብ ልዕሊ ነፍሲ ወከፍና ጌርካ ኢኻ እሞ ተመስገን። ዘይጠፋእና ብህይወት ዘሎና፣ ንሕና ዘይጠፋእና ካባና ኣይኮነን ብግብሪ ጽድቅና ንኣምላኽ ስለ ዘስመርና። ዘይውዳእ ምሕረት ኣምላኽ እዩ ህያዋን ገይሩና። ኣታ ህያው ዝኾነ መን ኣሎ? ነዚ ኣምላኽ ክብሪ እስከ ሃብዎ፣ ጎይታ ሽሙ ይባረኽ። ክብሪ ንኣምላኽ ይኹን። ጎይታ፣ ሰዓትና ግዜና ኩሉ ንዓኻ ንበካ ኣለና። በዚ ምሸት፣ በዚ መዓልቲ እዚ ኸዓ ንስኻ ክትከብር ብስም የሱስ ንጽሊ። ኣሜን። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ዝተመስገነ ይኹን። ኦ፣ ክብሪ ንኣምላኽ ይኹን። እግዚኣብሔር ይመስገን። ብጣዕሚ ፍኖተ ብርሃን ዝበሃል ቦታ ኣነ ጎይታ ተቐበልኩሉ ቦታ እዩ። ኣብኡ ደለኹ እዩ ድመስለኒ ነይሩ። ቋሕ ተበልኩስ ካልጋሪ፣ ቋሕ ተበልኩስ ጴንኤል። የሱስ ጎይታ እዩ። ስለዚስ ብርግጽ እግዚኣብሔር ይመስገን፣ ኣብ ፍኖተ ብርሃን ንኣምላኽ ዝኽበረሉ ግዜ መጺኡ። ኣታሕሸኩም። ኢየሱስ ጎይታ እዩ። ኣዳራሻት ምልእ ኢሉ ከምኡ እዩ ዝርእዮ ነይረ። እቲ ኣዳራሽ ምልእ ኢሉስ፣ ሃሌሉያ። ትማልን ሎምን ንዘለኣለም ኢየሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥን። ትማልን ሎምን ንዘለኣለም የሱስ ንሱ እዩ። ኩሉ ክልወጥ የሱስ ግና። ክብሪ ንስሙ፣ ክብሪ ንስሙ፣ ክብሪ ንስሙ። ኩሉ ክልወጥ የሱስ ግና። ሃሌሉያ። ክብሪ ንኣምላኽ ይኹን። ስለዚ ብርግጽ ኣብቲ ኣዳራሽ ዝዝመር ዝነበረ መዝሙር እየ ዝዝምረልኩም ዘለኹ። ብርግጽ ኢየሱስ ክርስቶስ ህያው እዩ። ኣብቲ ቦታ እቲ ኸዓ እግዚኣብሔር ዝኽበረሉ ግዜ መጺኡ ኣሎ። ሰበር ዜና ኣታሕሸኩም፣ ብሬኪንግ ኒውስ ኣምላኽ ይኹን። ስለዚ ገሊኹም ኣይትፈልጦን ኢኹም፣ ኣበይ ይኾን ኸውን ትብሉ ትህሉ። ገሊኹም ከኣ ደምለኽኩምሉ ኸኣ ሰባት ክትህሉ ትኽእሉ። ኦ፣ ሓቅኻ ኢኻ ትብሉ። ገለ ከኣኒ ኩላትኩም መቸም ኣብ በረኻ ተወለደ ኣሎ፣ ኣብ ሱዳን ተወለደ ኣሎ። ስለዚ ተናፈቐ ተናፈቐ ሱዳን እዩ ዝናፈቕ። ተናፈቐ ተናፈቐ ገሊአን ከኣ ዓዲ ኬንያ ናይሮቢ ከኣ ዝናፈቑ ከኣ ኣሎ። ግን ኢየሱስ ክርስቶስ ጎይታ እዩ። ኣብቲ ፍኖተ ብርሃን ግን ሓያል ዝኾነ ምንቕቓሕ ዝነበረሉ ግዜ እግዚኣብሔር ይመስገን። እታ ንእሽተይ ይርኢ ኣለኹ። ስለዚ እግዚኣብሔር ኣብቲ ቦታ እቲ ሲ እግዚኣብሔር ኣምላኽ ስሙ ክኽበር እዩ። ሕጂ ጽቡቕ። እስከ ሃሌሉያ። እወ፣ ሕጂ ጽቡቕ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ክብሪ ንኣምላኽ ይኹን። ብክብሪ ኣምላኽ ኣብኡ እንዳዕለቕለቕና ንእግዚኣብሔር ዝኽበረሉ ግዜ ክመጽእ እዩ። ጎይታ ይባረኽ። Of course it's ኣብ ቀረባ ግዜ እዩ ክኸውን። እግዚኣብሔር ይመስገን። ኣምላኽ ኩሉ ይፈልጥ እዩ። ትማሊ ዝነበረ መልእኽቲ እሱ እዩ። ኣምላኽ እንታይ ይገብር? ኩሉ ይፈልጥ እዩ። ብሓቂ ድሕጉስ እዩ። እግዚኣብሔር እንታይ ይፈልጥ ተልኩም? ግብርኻ ፈልጦ፣ ዓቕምኻ ፈልጦ። እግዚኣብሔር እንታይ ይፈልጦ? ዘለኻሉ ሃገር ፈልጦ፣ ዘለኻሉ ኩነታት ፈልጦ። ኢየሱስ ክርስቶስ ጎይታ እዩ። እግዚኣብሔር እንታይ ይፈልጥ? እግዚኣብሔር ይመስገን። ትዕግስትኻ እውን ፈልጦ፣ እቲ ትፅረፎ ፀርፊ እውን ፈልጦ። ሕልፍ ዝበለ ከዓኒ እቲኣ ነገር እውን ፈልጣ፣ ብድኻም ዳሓለፍካያ። በዚ ኩሉ ግን እግዚኣብሔር ይመስገን፣ ቃለይ ስለ ዝሓለኻ፣ ስመይ ከዓ ስለ ዘይከሓድካዮ፣ ኣነ ከዓ ኣብ ቅድሜኻ ክፉት ደገ ሂበካ ኣለኹ። ኣታሕሸኩም ክፉት ኣልባብ ተዋሂብኩም ኣሎ። ኣልባባት ክፍትፍት ኢሉ ኣሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እቶም ደይሰምዑና ዝመስሉና ዝነበሩ፣ እቶም ዘይቅበሉና ዝመስሉና ዝነበሩ፣ ብቤተሰብ ደረጃ ክኸውን ይኽእል፣ ብኣዕሩኽቲ ክኸውን ይኽእል፣ ኣብቲ ስራሕኩም ክኸውን ይኽእል። እግዚኣብሔር ግን ኣልባባት ክኸፋፍተልኩም እዩ። ኣንታ ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ካብኡ ሓሊፉ ድማ እንታይ ኢሉ? ኣብ ኩሉ ዓለም ትመጽእ እተፍርሕ ሰዓት ኣላ። ካብታ መዓልቲ፣ ካብታ ሰዓት እቲኣ ከዓ ንኽሕልወካ እዩ። ከምዚ መዓልቲ እዚ ማለት እዩ። ስለዚ እግዚኣብሔር ሓልዩና ኣሎ። ክብሪ ንኣምላኽ ይኹን። እሞ ካብኡ ንቐጸለ እዩ ድበልካዮ እንታይ ትብሉኒ? ናብ ዳንኤል ምዕራፍ 9 ክኸይድ እሞ ትንቢተ ዳንኤል ድሕሪኡ፣ ናይ ኮንፈረንስ ሰዓት ኣይኮን፣ ኖርማል ሰዓት ስለ ዝኾነ ሰዓት 1 ዲኹም ትውድኡ? 1:30። ክብሪ ንኣምላኽ ይኹን። ብኮንፈረንስ ሕሳብ ተገበርና ኢኸ። ዋጋ ዕዳጋ ወራርድ ኣሎ። የሱስ ጎይታ እዩ። ቁርብ ተይወሲኽ ነኪ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ትንቢተ ዳንኤል ምዕራፍ 9 እንታይ ይብል? ኣብታ ቀዳመይቲ ዓመቱ ነቲ ካብ ዘርኢ ሜዶን ዝነበረ ኣብ መንግስቲ ከለዳውያን ከዓ ንጉስ ዝኾነ ዳርዮስ ወዲ ኣሕሽዌሮስ ኣብታ ቀዳመይቲ ዓመት መንግስቱ ኣነ ዳንኤል እቲ ብዛዕባኡ ቃል እግዚኣብሔር ንነቢ ኤርምያስ ዝተዛረቦ ቁጽሪ ዘመናት መጻሕፍቲ ኣስተውዓልክዎ። ኣሰይ ኣእምሮኡ ተኸፊቱስ፣ ኣዒንቱ ተኸፊቱስ፣ ልቦንኡ ተኸፊቱስ ኣስተውዓልክዎ። እንታይ ኣስተውዒለ እዩ ዝብል ዘሎ? እቲ ቃል እግዚኣብሔር ንነቢ ኤርምያስ እተዛረቦ ቁጽሪ ዘመናት ብመጽሓፍቲ ኣስተውዓልክዎ። ማለት ምዕናው የሩሳሌም ብ70 ዓመት ከም ዝፍጸም እዩ። ስለዚ እቲ ደስተውዓሎሲ እታ ዓንያ ዝነበረት ኢየሩሳሌም ን70 ዓመት ዓንያ፣ ድሕሪኡ ግን እቲ ቃል ኣምላኽ ዝፍጸመሉ ከም ዝበጽሐ። ስለዚ እንታይ ገበርኩ ይብል? ብማቕን ብሓመኹሽትን ከምታ ኣነባብኡ ከንብቦ እናጸምኩ ኸዓ ብልማኖን ብምህለናን ገጸይ ናብ እግዚኣብሔር ኣምላኸይ መለስኩ ይብል። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ በቃ ተወዲኡ ኣሎ ፕሮግራምና። ተባሃለልኩም ኣስተውዕሉ እዩ። በቃ ተወዲኡ። ተዘርበልኩም ቃል ኣስተውዕልዎ። እግዚኣብሔር ይመስገን። ምኽንያቱ ዳንኤል ናብ ሓደ ምስትውዓል ክመጽእ ከሎ ዘስተውዓሎ እንታይ እዩ? ቃል እግዚኣብሔር፣ ነቲ ብዛዕባ ቃል እግዚኣብሔር ንነቢ ኤርምያስ እተዛረቦ ቁጽሪ ዘመናት ብመጽሓፍቲ ኣስተውዓልክዎ። ማለት ምዕናው ኢየሩሳሌም ብ70 ዓመት ከም ዝፍጸም እዩ። ስለዚ ከምቲ ብነቢ ኤርምያስ ዝተዛረቦ ንዕኡ ምስትውዓል ጀሚረ። ማለት ከዓ ኤርምያስ ትንቢት ክዛረብ ከሎ ዳንኤል እውን ነይሩ እዩ። መንእሰይ ንእሽተይ ኮይኑ ይሰምዕ ነይሩ። ወላ እውንሲ እቲ ዝዛረቦ ዝነበረ ቃል ማለት ከዓ ክእዘዙ፣ ንቓል ኣምላኽ ክሰምዑ፣ ከም ቃሉን ከም ምኽሩን ድማ ክመላለሱ እግዚኣብሔር ምዕዶም ነይሩ። ግን ስለ ዘይሰምዑ፣ እምበኣርከ ስለ ዘይሰምዓኹምኒ ሕጂ ከዓ ፋሕ ከብለኩም እየ፣ ክብትነኩም እየ ክብሎም ከሎ ይሰምዑ ነይሩ። ብርግጽ ድማ እቲ እተባህለ ተፈጺሙስ፣ ንሱ እኳ ከይፈለጠስ ኣብ ከለዳውያን ኣብዚ ሕጂ ዘለዎ ሃገር ክቕመጥ ከም ዝኸኣለ፣ ብስደት ከም ዝኸደ ይፈልጦ እዩ። ግን ዘይረስዖ ሓደ ነገር ግን እቲ ተስፋ ቃል ኣምላኽ ግን ኣይረስዖን። እንታይ ዝብል? 70 ዓመት ምስ ተፈጸመ ክዝክረኩም እየ ትብል። ኣሜን ዶ? ስለዚ 70 ዓመት ዝፍጸመሉ ግዜ ከም ዘሎ ንሱ ምስ ተፈጸመ ግን ክዝክረኩም እየ እሞ ኣነ ድማ ናብዛ ምድሪ ናብ ኢየሩሳሌም ክመልሰኩም እየ ኢሉ ተስፋ ሂብዎም ከም ዝነበረ ዘኪሩ። ኢየሱስ ክርስቶስ ጎይታ እዩ። ስለዚስ ምዕናው ኢየሩሳሌም ዘብቅዓሉ 70 ዓመት ከም ዝተፈጸመሲ ኣስተውዓልኩ እዩ ዝብል። እግዚኣብሔር ዝተመስገነ ይኹን። ክኸዱ ከለዉ እንታይ ኢልዎም? ዝሓስበልኩም ሓሳብ እፈልጦ እየ። መፈጸምታን ተስፋን ክበኩም ናይ ጽቡቕ ሓሳብ እምበር ናይ ክፉእ ኣይኮነን ኢሉ ዝተዛረቦም ዘረባ እውን ወሲኹ ኣስተውዒልዎ ማለት እዩ። ሎሚ ምዝካር እንተዝከኣል እንታይ ክትዝክር ትኽእል ትኸውን? እንታይ ክትዝክር ይኮን ይድለ ኸውን? ብዙሕ ግዜ ጸላእ ከዘክረና ዝደሊ ዝደኸምናዮ፣ ብዙሕ ግዜ ጸላእ ከዘክረና ዝደሊ ዝተቐየምናዮ፣ ብዙሕ ግዜ ጸላእ ከዘክረና ዝደሊ ልብና ብዝተፈላለየ ነገር ዝተወቕዓሉ እዩ። ግን ሎም መዓንቲ ሓደ ነገር ምዝካር ንኽኣል፣ ተስፋ ቃል እግዚኣብሔር። ኢየሱስ ጎይታ እዩ። እግዚኣብሔር ዝተዛረበና ምዝካር ተኽኢልና ሽዑ ክንገብሮ ዝግብኣና ክንገብር ንኽእል ኢና። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስለዚ ክንዝክሮ ዝግብኣና ቃል እግዚኣብሔር እዩ። ክንዝክሮ ዝግብኣና ተስፋታት ቃሉ እዩ። ምኽንያቱ እግዚኣብሔር ብቃሉ ሓቀኛ እዩ፣ ብቃሉ እሙን እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ካብቲ ባህርያት ማለት ናይ እስራኤላውያን ሓደ ዝርድኦ ወይ ከዓ ንፈልጦ እንታይ ኣሎ? እግዚኣብሔር ዝተዛረቦም ኩሉ ሳዕ ዝዝክሩ ሰባት እዮም ነይሮም። ብሕልፊ ከዓኒ እቲ ተዛረቦም ፋሕ ምስ በሉስ እግዚኣብሔር መሊሱ ከም ዝእክቦም፣ ናብ ኢየሩሳሌም ከም ዝመልሶም እግዚኣብሔር ዝተዛረቦ ዓመታት ወላ ይቑጸር ይዝክሩ ነይሮም። ነዚ ምሳሌ ክኾነና ኣብነት ክበኩም እፈቱ። እግዚኣብሔር ይመስገን። ብሕልፊ ኣብ ኢትዮጵያስ ቤት እስራኤል ዝበሃሉ ከም ዝነበሩ ትፈልጡ ዶ ገሊኹም? እወ፣ ትፈልጡ። እወ፣ ብራቮታት። ስለዚ እዚኦም ቤት እስራኤል ዝበሃሉ ካብ እስራኤል ዝኸዱ እዮም። ቅድሚ ክንደይ ዓመት እዩ ተባሂሉ ሂስትሪ ክጽናዕ ከሎ ግን ቅድሚ 250,000 ዓመት። ደይ ትፈልጥዎ ዓመት ካብ ትብሉስ ደይ ትፈልጥዎ ዓመት። ስለዚ 250,000፣ እ? እንታይ ኢለኪ? 250። ኖ፣ ኖ። ክንደይ? 2500። ብራቮታት። ኦኬ፣ ካናዳዊ ኮይነ ኣለኹ ማለት እዩ። 2500። ሪኢኹም? 25 ኢለ ጀሚረልኩም ምሽ? ስለዚ 2500 ዓመት እዮም ኣብቲ ዓዲ ተቐሚጦም፣ እቲ ታሪኽ ክጽናዕ ከሎ ማለት እዩ። ግን 2500 ዓመት ግን ዝጽበዩ ሓንቲ ተስፋ ከም ዝነበረቶም ባዕሎም ክዛረቡ ከለዉ፣ ምናልባት ኣብ ዶኩሜንተሪ ኣትይኹም ተሪኢኹሞ ብጣዕሚ ይገርመኩም እዩ። እንታይ ዝብል ዶኩሜንተሪ ተኢልኩም፣ ናይ ሙሴ ኦፐሬሽን፣ ኦፐሬሽን ናይ ሙሴ፣ ኦፐሬሽን ናይ ሰለሙን ዝብል ርኢኹም ዶ ትፈልጡ ትኾኑ? ኦፐሬሽን ናይ ሙሴ፣ ኦፐሬሽን ናይ ሰለሙን። መዓስ እዩ ኮይኑ እዚ ተኢልኩም፣ ባሕቲ፣ ጉንበት 24 91 ዓመተ ምህረት። እንታይ ትዝክሩ? ጉንበት 24 90። ኤርትራ ነጻነት ክትወጽእ ከላስ እግዚኣብሔር ከኣ ንእስራኤላውያን ዝሃቦም ተስፋ ኣብ ምድሪ ኢትዮጵያ ይዝክር ነይሩ። ብኡ በቲ ግዜ እቲ እዩ ኮይኑ፣ ኣብታ ግዜ እቲኣ እያ ኮይና። ስለዚ እንታይ እዩ ነይሩ ኢልኩም፣ ልብኹም ኣጠልጢለኩም ስለ ዘለኹ፣ 2500 ዓመት ዝተቐመጡ ቤተ እስራኤል ዝበሃሉ ነይሮም። እዞም ቤተ እስራኤል እዚኣቶም እቲ ግዜ ከም ዝበጽሐ እሞ ናብ ኢየሩሳሌም ከኣ ክምለስሉ ዝግብኦም ከም ዝበጽሐ ፈሊጦም ሲ ብእግሪ ምኻድ ጀሚሮም። እዚ ዜና እዚ ከኣኒ ኣብቲ ግዜ እቲ ፕራይም ሚኒስተር ዝነበረ ተነጊርዎ። ስለዚ ክወፁ ከም ዘለዎም ስለ ዝተነግረ ንኸውፅኦም ኦልሬዲ ሚስዮናውያን ብናትና ቋንቋ በቲ ናይቲ ሃገር ከኣኒ ልኡኻት ሰዲዱ ማለት እዩ። ልኡኻት ክሰድድ ከሎ 12 ልኡኻት እዩ ሰዲዱ። ካብቶም 12 ዝኸደ ሓደ ሰብ እዩ ሕጂ ዝዛረብ ዘሎ ኣብኡ ኣብቲ ዶኩሜንተሪ ክትርእይዎ ከለኹም። ስለዚ ክንከይድ ከለና መጀመርያ ኣይፈለጥኩን ኢሉ። እቲ ኢትዮጵያ ከማን ኣበይ ምዃኑ፣ እቲ ተባህለ ዓዲ ከኣኒ ጎንደር፣ ኣብቲ ጎንደር ከኣ ሓደ ቀበሌ፣ እዚ ሲ ደይፈልጦ ቦታ ኢሉ። ግን እቲ ሚሽን ስለ ዝተዋህበና 12 ብኸመይ እዩ? ኣብቲ ግዜ እቲ ናይ መንግስቲ ለውጢ ስለ ዝነበረ ብፓራሹት ኢና ኣቲና ኢሉ። ብፓራሹት ሲ ኮፍ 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 ኢሎም ኣብቲ ዓዲ ኣትዮም ማለት እዩ። ክንደይ? 12። ልክዕ ምስ ረኣይዎም እቶም ቤተ እስራኤል እንታይ ገይሮም? ሰጊዶምሎም። እንታይ ዘኪሮም? መላእኽቲ መጺኦም፣ 12 መጺኦም ከም ዘውጽዎም ብተስፋ ትንቢት ተዘሪቡሎም ነይሩ፣ ንዕኦም ማለት እዩ። 12 ሰባት መጺኦም ካብዚ ኣውጺኦም ከም ዝወስድዎም። ስለዚ ልክዕ ክሰግድሎም ምስ ጀመሩ፣ ኖ፣ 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 ኣንሕና ሰባት ኢና ኢሎም። ከመይ ገይሮም ፈሊጦም እንተኢልኩም፣ ሓደ ተርጓማይ ከዓ ነይሩ። ካብቶም 12 ሓደ ተርጓማይ እዩ። ሓደ ድማ ነቲ ሚሽን ዝመርሕ እዩ። ኤኒወይስ፣ ነዊሕ ስለ ዝኾነ ክሕፅረልኩም፣ ንምንታይ ከም ዝዘከርክዎ፣ ንምንታይ ከም ዘልዓልክዋ እውን ክነግረኩም እየ። እግዚኣብሔር ንተስፋ ቃሉ ዝዝክር ኣምላኽ እዩ። ክብሪ ንኣምላኽ ይኹን። ህዝቢ ኣምላኽ ከዓ ተስፋ እግዚኣብሔር ኣምላኽ ክንዝክር እዩ ዝደልየና። ስለዚ እዞም ሰባት ልክዕ ክሰግዱሎም ምስ ጀመሩ፣ "ኖ፣ ግደፉ፣ ኣይትስገዱልና፣ ንሕና ሰባት ኢና" ገለ ኢሎሞ። "ካብ እስራኤል ኢና መፂና፣ ናብ እስራኤል ክንወስደኩም ኢና፣ ወታደራት ኢና" ምስ በልዎም ሰንቢዶም፣ ካብኦም ሃዲሞም ርሒቖም። ሓቂ ምሽ ሙሌ ስታይ ትትርጉመላ እዩ። ፅቡቅ ገይረ እንድሕር ነጊርካ ከምዚኣ በለኒ ኢኺ። ጎይታ ይባረኽ። እንግሊዘኛ ስለ ዝኾነ፣ ስለዚ ተሓጋጊዝና ኢና ንዛረብ። ክብሪ ንኣምላኽ። ስለዚ ናብ እስራኤል ክንወስደኩም ኢና ምስ በሉ፣ ወታደራት ኢና ምስ በሉ፣ ሰንቢዶም። ሕጂ እውን ክቕበሎም ኣይከኣሉ። ዳሕራይ መወዳእታ ግን ሓደ ተዘኪርኒ ኢሉ፣ I don't know ከመይ ከም ዝዘከሮ። "ናብ ኢየሩሳሌም ክንወስደኩም ኢና መፂና" ሃ ኢሎም ተሓጒሶም። ኢየሩሳሌም ጥራሕ እዮም ዝፈልጡ፣ እስራኤል ኣይፈልጡን እዮም። እሶም ዝፈልጡ እስራኤል ኣይኮነን፣ ኢየሩሳሌም እዮም ዝፈልጡ። ምኽንያቱ እሳቶም ወላ እቲ ታሪኾም ክንብብ ከሎሲ ንሰሎሞን፣ ኣብ ናይ ሰሎሞን ግዜ ዝነበረ ንግስና ፈልጡ እዮም፣ ኣብ ናይ ዳዊት ዘመን ዝነበረ ንግስና ፈልጡ እዮም። ድሕሪኡ ዘሎ ንግስና ግን ኣይፈልጥዎን እዮም። ድሕሪኡ ዘሎ ናይ እስራኤል ታሪኽ ኣይፈልጥዎን እዮም። እዚ ናይ 47 ዓመተ ምህረት ንብሎ ንሕና፣ 47 ዲ 48፣ ጎበዝ፣ ጎይታ ባረኽኪ። ኢኺ ሓንቲ ወሲኻትለይ። ኢየሱስ ጎይታ እዩ። ስለዚ እሱ እቲ ታሪኽ እቲ ይፈልጥዎን እዮም። እሶም ዝፈልጡ ኢየሩሳሌም ዝበሃል ጥራሕ እዮም። ስለዚ እቲ ኢየሩሳሌም ምስ ሰምዑ ግን ኣእዛኖም ከፊቶም፣ "ሶ እንታይ ኢኹም ክትገብሩ ደሊኹም?" "ክንወስደኩም ኢና።" ስለዚ ክወስድዎም ብጣዕሚ ተሰማሚዖም። ክወስድዎም ከለዉ ዝገርመኩም፣ እቲ ንሳቶም ዝውሰድሉ ዝነበሩ ግዜ ልክዕ ከምቲ ሙሴ ካብ ግብፂ እስራኤላውያን ዘውፅሉ ዝነበረ ግዜ እዩ። ልክዕ ኣብቲ ናይ ፋሲካ ግዜ። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ እዮም ኦፕሬሽን ናይ ሙሴ ኢሎሞ ማለት እዩ። ልክዕ ከምታ ናቱ። ሕጂ እምበኣር ክወስድዎም እንድሕር ኮይኖም ኣሽሓት ሰባት እዮም ኣብኡ ዘለዉ። ስለዚ ምስ ረኣናዮም ኣብቲ ግዜ እቲ ድርቂ ኣትይዎም ስለ ዝነበረ ነቶም መናእሰይ፣ ነቶም ህፃናት ካብ 16 ንታሕቲ፣ ካብ 6 ንላዕሊ ዘሎ ንዓቶም፣ ህፃናት እውን ነይሮም፣ ንዓቶም ክንወስድ ጥራሕ ከም ዘለና ምስ ረኣኹ ናብቲ ሚሽን ዝሃበኒ ደዊለ፣ ኩሎም ከነምፆም ስለ ዘይንኽእል ኣቆልዑት ኢና ንወስድ ተባሂሉ። ክንደይ ዝኾኑ ቆልዑት እዮም? 4000። እዎ፣ 15 ብ8። ብኽንደይ መደድ? 400። ብራቮ። 400 ኮይኖም። ብራቮ። እዎ፣ 18፣ 15 ብ8 ባእዚሕካ። ዋው፣ ጎይታ ባረካ ሳሚ። እግዚኣብሔር ይመስገን። ስለዚ 15 ብ8፣ 15 ናብዚ፣ 15 ናብዚ፣ 8 ናብዚ ኮይኖም እዮም ዝወስድዎም ነይሮም። ስለዚ 400 ኢልኩማ? ብራዋታት። ስለዚ እሳን ጥራሕ ክንወስድ ከም ንኽእል ምስ ተዛረብኩ፣ ኦኬ፣ ጎ ኣሄድ ተባሂሉ። ስለዚ ለይቲ ለይቲ ኢና ንወስዶም፣ መሕደሪ ከ ኣለና ቀትሪ ኢሎም። ኣገይን ኣብ መንጎ ጥሜት መፂ ኢሎም። ምስ ጠመዩ ከዓ እንታይ እዩ ድመፀሎም? ካበይ እዮም ምግቢ ክረኽቡ? ስለዚ ነቲ መንግስቲ ተሓቲቶሞ፣ ኦልሬዲ መንግስቲ ህዝቢ ወፅእ ስለ ዘሎ ገለ ክገብር እዩ። ካብ ፓራሹት እዩ ምግቢ ዝስደደሎም ነይሩ። ብፓራሹት ይወፅ። ልክዕ ክወርድ ከሎ ግን እንታይ ይብሉ? ማና ፍሮም ሄቨን። That's the only thing ዝፈልጥዎ። ዝዝክርዎ ነገር ተሃለወስ ማና ካብ ሰማይ ወሪዱ ክወርደሎም ከሎስ ማና ይብሉ። No, no, it's not ማና፣ it's military food። ናይ ሚሊታሪ ምግቢ እዩ ገለ ብሎም እሱ። ኖ፣ ኖ፣ ማና እዩ እዚ። ምኽንያቱ ካብ ላዕሊ ልክዕ ከምታ ናይ ሙሴ ኣመጻጽኣ ኣወጻጽኣ። ብዙሕ ታሪኽ ኣለዎ እቲ ውሽጡ ክትኣትዉ ከለኹም። እንታይ ከምጺእካዮ ተልኩምኒ ግን እዞም ሰባት እዚኣቶም ሓንቲ ተስፋ ኣብ ልቦም ኣቐሚጦማ ዝነበሩ ኢየሩሳሌም ዝበሃል ምድሪ ከም ዘሎ፣ ናብኡ ድማ እግዚኣብሔር ከም ዝምልሶም። ድሕሪ ክንደይ ዓመት እዮም ዝዝክርዎ፣ ማለት ንክንደይ ዓመታት እዮም ዓቂቦሞ? ን2500 ዓመት። ናይ ክንደይ መዓልቲ ተስፋታትና ኢና ንሕና ንዝክር እስኪ? ናይ ክንደይ መዓልትታት ተስፋታትና ኢና ረሲዕናዮ ዘለና? ሓደ ሓደ ግዜ እኮ መፂኡ ጸላኢ ኣናውፅ ከብለና ከሎ እኮ ትማሊ ዝተዛረበና ቃል ኣምላኽ እኮ ኢና ሎማዓንቲ ንርስዖ። እግዚኣብሔር ግን ዓቑርቲ ቃሉ ክንከውን እግዚኣብሔር ይደልየና ኣሎ ኣሕዋተይ። ተስፋታቱ ንሕሉ። ኢየሱስ ጎይታ እዩ። እግዚኣብሔር ተዛሪቡኒ እዩ ክንብል። ሓደ ሰብ ኣብዚ ቅንያት እዚ ዝሰማዕክዎ እንታይ ኢሉ? ናይ ጭንቀት፣ ጭንቀትሲ፣ ጭንቀት ምሽ ሓቀይ? ጭንቀትሲ ፕራክቲካል ኤቲስት እዩ ኢልዎ። ፕራክቲካል ኤቲስት ሲ ጭንቀት ይበሃል። ጭንቀት ማለት እንታይ ማለት እዩ? ፕራክቲካል ኤቲስት እዩ ማለት እንታይ ኮንካ ኢኻ ትጭነቕ ተይልካ እኮ ኣምላኽ ደየለ በቃ ዝመስለካ እኮ እዩ ዝገብረካ። ስለዚ ኣምላኽ የለን ዝዓይነቱ እዩ ዝሰብኮ። እቲ ጭንቀት ዝበሃል መንፈስ እግዚኣብሔር ግንሓዮ። ስለዚ እግዚኣብሔር ቃሉ ክንዝክር፣ እግዚኣብሔር ንቃሉ ከነሰላስል፣ እቲ ተዋሃበና ተስፋ ሕጂ እውን ኣምላኸይ ከምቲ ተዛረቦ ከምኡ ከም ዝገብሮ ይኣምኖ እየ ክንብል እዩ እግዚኣብሔር ዝደሊ። ሃሌሉያ! ክብሪ ንኣምላኽ ይኹን። ን2500 ዓመት ዝተጸበዮ ቃልሲ ስጋ ለቢሱ ክብለኩም እኳ የደሊ። ስጋ ለቢሱ፣ እግዚኣብሔር ይመስገን። ከመይ እንዳበሉ ናብ ኢየሩሳሌም ክትምለሱ ኢኹም ክበሃሉ ከለዉ ኣፎም ሃ ኣቢሎም ዝሰምዑኻ። እስራኤል ተይልካ እዮም፣ ወታደራት ኢና ተይልካ ይብሉ። ነቲ ኣብ ልቦም ዓቂሮምዎ ዝነበሩ ጥራሕ እዮም በቃ ክፍት፣ ሚሊታሪ ማና፣ ሚሊታሪ ምግቢ ክወርደሎም ከሎ ንሳቶም ከዓ እንታይ ይብሉ? "This is manna from heaven." የሱስ ጎይታ እዩ። እንተ ኣሜን። ኩሉ ነገርሲ ምስቲ ቃል ኣምላኽ እተተሓሓዘ ነገር ነይሩ። ኣብ መወዳእታ ከማን ዝገርመኩም፣ ኣብ መወዳእታ ወረ ማእኸል፣ ኣብ ማእኸልሲ እንዳኸዱ ከለውስ፣ ብጸልማት እዮም ምሽ ድወስዶም ኢሉ። መብራህትስ ኣብ ቅድሜናሲ ባውዛ ባውዛ ዝመስል መብራህቲ ርኢና ኢሉ እቲ ሰብኣይ ክዛረብ ከሎ። እንታይ ደኣ እዩ ዝተበልናስ ኣዛቢኦም ከቢቦሞም። ኣቆልዑት እዮም፣ ከምቲ ዝበልኩኹም 15 ንድሕሪት ሸሞንተ ዝመደዳ ገይሮም እዮም ሒዞሞም ዝኸዱ ዘለዉ። እቶም ኣቆልዑት ንክወስድዎም ንገዛእ ርእሱ ዝወሰድዎ ፕሮሲጀር ኣሎ፣ ኣይነገርኩኹምን። ተስፋ ከም ዝፍጽም እግዚኣብሔር ጥራሕ ክዛረበኩም ምሳሌ እየ ክነግረኩም ደልየ። ስለዚ ልክዕ እቶም ኣዛብእ ምስ ረኣይዎም ክበልዕዎም እዮም። ስለዚ እታ ዘላትኒ ምርጫ ሽጉጥ ምትኳስ ኢሉ። ምስ ተኮሱ ኩላቶም እዮም ፈሪሆም፣ ሰንቢዶም። ምኽንያቱ ልክዕ ፒራሚድ ተሰሪሓ ይብል እቲ ኣብኡ ዘሎ ተዛራባይ። እቶም 15 እንዳጎዩ እቲኦም በዚ ፒራሚድ እያ ከምዚ ተሰሪሓ ኢሉ። ምኽንያቱ ተጋጭዮም በዝን በዝን ተኹሲ ምስ ሰምዑ ማለት እዩ። ሽዑ ኣብቲ ግዜ እቲ ንዓኣቶም ከህድኦም 1 ሰዓት ወሲድለይ፣ 1 ሰዓት ካብ መገድና ምስ ነከ ኩሉ ከዓ ኦልሞስት ኣብታ ክንበጽሓ ዝግብኣና ቦታ ምብጻሕ ስኢንና። ስለዚ ኣብ መንገዲ ክደኽሙኒ ምስ ጀመሩ ሓደ ነገር ክነግሮም ጀሚረ። ኣብ ልበይ ሓንቲ ነገር መጺኣትለይ ኢሉ። እታ ነገር ከ እንታይ እያ? ኢየሩሳሌምሲ ካብ ኩሉ ሃገራት ልቢ ዘለዋ ዓዲ እያ። ልቢ ዘለዋ ዓድስ ኢየሩሳሌም ጥራሕ እያ። ስለዚስ ደቃ እንድሕር ክመፁ ኮይኖምሲ ልባስ ቱግ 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 እያ ትብል እያ። ስለዚስ ኢየሩሳሌም ከመይ እያ ትብል? ሽዑ እዛኖም ተኸፊቱስ ልክዕ ከምቲ ልቢ ዘለዎ ቱግ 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 ክብሉ ከለውስ ብር ኢሎም ተሲኦም። ሽዑ በዛ ተስፋ ቃል እዛ ኢየሩሳሌም ትብል ኣብ ልቦም ስለ ዝተጻሕፈት ንኣሽቱ ቆልዑት እዮም። ብኣኣ መሰረት ናብቲ ሱዳን ሰጊርና ኢሉ። ኣብ ሱዳን ምስ ሰገርና 10 ገለ ዓመታት ኢና ኣብ መንገዲ ጌርና ኢሉ። መወዳእታ ናብ ፕሌን ክድይቡ፣ ፕሌን ሪኦም ኣይፈልጡን እዮም። ድገሎ ትኸውን ፕሌን። ሕጂ ናብ ፕሌን ከእትዎም ተደለኹ ፍጹም ናብዚ ንኣቱን ኢና። ብእግሪ ውሰደና። በዚ ኢኹም ክትከዱ ብፍጹም። ሽዑ ብሽኮቲ ነይርኒ ኢሉ፣ ብሽኮቲ ሂበዮም ኢሉ። እምበኣርከስ ናብ ውሽጢ እተው እሞ ኢሉ እንዳሃቦም፣ እሶም ከዓ በበሊዖም ምውራድ፣ በበሊዖም ምውራድ። ዳሕራይ ትዝ ኢልዎም፣ ብናይ ንስሪ ክንፊ ተሸኪመ ናብ ኢየሩሳሌም ከእትወኩም እየ ዝብል ጥቕሲ ኣምፅእ ኣቢሉሎም። ኣብቲ ግዜ እቲ ኩላቶም ዕጉግ ኢሎም፣ እዚኣ እያ ለካ ንስሪ። ብቓል ኣምላኽ ዝሽነፍ ልቢ ነይርዎም። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ሎሚ ሓደ ነገር ኣብ ልባትና ኩሉ ሳዕ ክስቆረና ዝግብኦ፣ ክህልወና ዝግብኦ ተስፋታት ቃል ኣምላኽ እዩ። ሃሌሉያ። በዛ መንገዲ እዚኣ ኢየሩሳሌም ኣትዩ። ድሕሪ ዝተወሰነ ግዜ ሽዑ እታ ዝበልኩኹም ጉንበት 24 1991 ኦፐሬሽን ሰሎሞን ተስዩ። እሱ ድማ 17,000 ዝኾኑ ህዝቢ ብሓደ ግዜ እናተመላለሱ፣ እናተመላለሱ፣ እናተመላለሱ ካብ ኢትዮጵያ ናብ እስራኤል ወይ ከዓ ናብ ኢየሩሳሌም ዝውሰዱሉ ግዜ በፂሑ ማለት እዩ። እዚ ናይ ክንደይ ዓመት ተስፋ እዩ ፍጻመ ረኺቡ ተልና፣ ናይ 2500 ዓመት ዝኸውን ተስፋታት ኣብ ልቦም ዓቂሮሞ ዝነበሩ ሲ እግዚኣብሔር ገይሩሎም። እግዚኣብሔር ስለ ተስፋ ቃሉ እሙን እዩ። ተወዲኡ። ስለዚ ዳንኤል ነዚ ኣስተውዓልኩ እዩ ዝብል። እቲ እግዚኣብሔር ኣብ ቃሉ ዝተዛረቦ ሲ ኣስተውዓልኩ። ስለ ዘስተውዓለ እሞ እንታይ ክገብር ጀሚሩ ተልና፣ ካብቲ ክገብሮ ዝጀመረ ክንሪኦ ከለና፣ ብማቕን ብሓሙኽሽትን እናጸምኩ ኸዓ ብልማኖን ብምህለላን ገጸይ ናብ እግዚኣብሔር ኣምላኽ መለስኩ። ኢየሱስ ጎይታ እዩ። ተስፋታትካ ክትዝክር ከሎ ሓደ ነገር ክትገብሮ ዝግብኣካ ገጽካ ናብ እግዚኣብሔር ምምላስ። ሃሌሉያ። ብጾምን ካብኡ ኸ ሓሊፉ ብጾም ኢሉ ብማቕን ብሓሙኽሽትን ኢሉ እናጾምኩ ብልማኖን ብምህለላን ገጸይ ናብ እግዚኣብሔር ኣምላኽ መለስኩ። ከምዚ ግዜ እዚ ገጽ እግዚኣብሔር ኣምላኽ ንደንየሉ ዘለና ዘመን የለን። ዝገርም እዩ፣ ደሐጉስ እዩ ኸዓ። ብርግጽ ከዓ እግዚኣብሔር ስለ ህዝብና ዝተዛረቦ ስጋ ዝለብሰሉ ግዜ እዩ። ኣንታ ኣሜን። ገና ክጅምር ከለኹ እኳ እብለኩም ኣለኹ፣ ኣዳራሻት ናይ ኣስመራ፣ ኣዳራሻት ናይ ኤርትራ ብወንጌል ክምላእ ከሎ እርኢ ኣለኹ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ መሊእኩም ንእግዚኣብሔር ክብሪ ሃቡ። ሃሌሉያ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ኣይጭነቐሉን እየ፣ ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር ኩሉ ብኢዱ፣ ኩሉ ብኢዱ ንእግዚኣብሔር። ሃሌሉያ። ኢየሱስ ጎይታ እዩ። ኩሉ ብኢዱ እዩ። ድላዩ ክገብር ዝኽእል ንኹሉ ዝፈልጥ ኣምላኽ እዩ። ሎሚ እውን ስለቲ ተዛረቡ ቃል ተስፋ እግዚኣብሔር ብርግጽ ክተግሃሉ ክንሪኦ ኢና። ኢየሱስ ጎይታ እዩ። ንሱ ነቲ ተዛረቦስ ኣይገብሮን ዶ ይብል ቃል ኣምላኽ። እገብሮን ፈረቓን። እስኪ ኣሜን ስም። ክብሪ ንኣምላኽ ይኹን። ስለዚ እግዚኣብሔር እቲ ተባሃለ ተስፋታት ስጋ ዝለብሰሉ፣ እቲ እግዚኣብሔር ብቓሉ ተዛረቦ ስለ ህዝብና፣ ስለ ምድርና፣ ስለ ነፍሲ ወከፍና እግዚኣብሔር ዝገብረሉ ግዜ ከም ዝበጽሐ ብስራት ከበስረኩም ኣብዚ ደው ኢለ ኣለኹ። ኣንታ በጺሑ እዩ። እግዚኣብሔር ንዓኺ ተዛረቦ ስጋ ዝለብሰሉ። ሃሌሉያ። ምስማዐስ ብሰማዒት እዚ ምስ ሰሚዐ ነይረ፣ ሕጂ ግን ኣዒንተይ ርእየናኻ ዝብለሉ ዘመን። ሃሌሉያ። እግዚኣብሔር ይባረኽ። ንቓሉ ዝተጋህ ኣምላኽ፣ ንቓለይ ክተግሃሉ እየ፣ ከም ዝፍጸም ድማ ክገብሮ እየ ዝብል። ኣታ ኣሜን። ኣታ ውሰድዎ እንዶ፣ ኣታ ሕሸኩም ውሰድዎ። ክብሪ ንኣምላኽ ይኹን። ንቓሉ ዝተጋህ ኣምላኽ እዩ። ተዛሪቡሲ በቃ ሕልዎ ዶ ኸውን ኣይሕልዎን፣ ትገብሮ ዶ ትኸውን ኣይትገብሮን እናበለ ኣባና ኣይኮነን ዝድርብዮ ቃሉ። ባዕሉ እዩ ዝፈጽሞ፣ ባዕሉ እዩ ዝገብሮ። እምበኣርከስ ረኣይዎ እንዶ፣ ኣብዚ ግዜ እዚ ምናልባት ኤርምያስ ወይ ከዓ እቶም ቃል ኣምላኽ ዝሰምዑ ሰባት ረሲዖሞ እኮ ክኾኑ ይኽእሉ። ዳንኤል ግን ኣስተውዓልኩ ኢሉ። ኣስተውዓልኩ። ኢየሱስ ክርስቶስ ጎይታ እዩ። ምስ ኣስተውዓለ ኸዓ እንታይ ገይሩ? ብምህለላ፣ ብልማኖ፣ ብጸሎት ገጸይ ናብ ኣምላኽ መለስኩ። This is the procedure. እግዚኣብሔር ይመስገን። ስለዚ ናብ ጸሎት ምምላስና እዚ እቲ እግዚኣብሔር ብቓሉ ዝተዛረቦ ዝፍጸመሉ ዘመን ከም ዝበጽሐ መርኣያ እዩ። ኣንታ ኣሜን። ክብሪ ንኣምላኽ ይኹን። ስለዚ ጸሎት ጸሎት ትብለክ ኣሎ፣ እግዚኣብሔር ዝተዛረቦ ክገብረሉ ከም ዝበጽሐ ምልክት። ኢየሱስ ጎይታ እዩ። ገጽ እግዚኣብሔር፣ ገጽ እግዚኣብሔር ምድላይ ዶ ይብል ኣሎ? እግዚኣብሔር ይመስገን። ናብቲ ፍጻመ ንብጻሕ እዩ ዝብል ዘሎ ማለት እዩ ቤተ ክርስቲያን። እዋ፣ ኣንታ እዚኦም ሰባት እንታይ ደኣ ፍርሓት ድዩ ጸሎት ኣብዚሖም? ኖ፣ ፍርሓት እዩ ኣይኮነን። ከምኡ ዝመስሎም ሰባት ኣሎ። ሰለስተ መዓልቲ ጾም ጌርና ጀሚርና ኣለና፣ ኣርባዕተ እውን ክንውስኾ ኢና፣ ሓሙሽተ እውን ክንውስኾ ኢና። እንተተወሰኸ ፍርሓት ዘይኮነሲ እግዚኣብሔር ብቃሉ ዝተዛረቦ ዝፍጸመሉ ዘመን ስለ ዝበጽሐ እዩ። ሃሌሉያ! ክብሪ ንኣምላኽ ይኹን። ኣንታ ነፍሲ ወከፍኩም እኮ እዚ መልእኽቲ እዩ። እግዚኣብሔር ዝተዛረበኪ ዝፍጸመሉ ግዜ በጺሑ እዩ። እግዚኣብሔር ዝተዛረበካ ዝፍጸመሉ ግዜ በጺሑ እዩ። ውሰድዎ ብሽም የሱስ። ቆም ኣብላ ብሽም የሱስ። ሃሌሉያ! ንልብኺ ደግፍዮ። ንልብኻ ደግፎ። ምስማዕ ጥራሕ ኣይኮንካን፣ ፍጻመ ዝልብስ ቃል እዩ እግዚኣብሔር ተዛሪብካ ዘሎ። ሃሌሉያ! እግዚኣብሔር ይመስገን። ስለዚ ኣብዚ ግዜ እዚ ቤተክርስትያን ናብ ጸሎት ምእታዋ፣ ኣብዚ ግዜ እዚ ከም ህዝቢ ኣምላኽ ናብ ገጽ እግዚኣብሔር ምድላይ ምምላስና፣ እዚ እቲ እግዚኣብሔር ብቃሉ ዝተዛረቦ ዝፍጸመሉ ዘመን ከም ዝበጽሐ መርኣያ እምበር ናይ ጅጅውና ምልክት ኣይኮነን። ኣተሐሸኩም ኣይጀጀኻን። እንታይ ደኣ እዩ? ፍጻመ ክለብስ ዘለዎ ነገር ስለ ዘሎ እዩ። እቲ ዝፍጸመሉ ግዜ ከም ዝበጽሐ ምስ ኣስተውዓለሲ፣ በሉ ንዑ ትልሂት ናይ ለይቲ ኸኣ ንግበር ኣይኮነን ኢሉ። ገጸይ ናብ እግዚኣብሔር መለስኩ። ኣተሐሸኩም። ኢየሱስ ክርስቶስ ጎይታ እዩ። ስለዚ እምበኣርከስ ናይ ጸሎት ፕሮግራማት፣ ናይ ጸሎት ግዜታት ምህላው እዚ ጽቡቕ ነገር እዩ። ንምንታይ? እቲ እግዚኣብሔር ተዛረቦ ስጋ ዝለብሰሉ፣ ፍጻመ ዝለብሰሉ ግዜ ስለ ዝበጽሐ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። ኣብ ጸሎትና ክንዝክሮ ዝግባኣና ሰለስተ ነገራት ክዛረብ እሞ ብእሁድ እግዚኣብሔር ይባረኽ። እንታይ እዩ እሱ? ኣብ ወንጌል ሉቃስ ምዕራፍ 11 ከምዚ ይብል፣ ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወደአ፣ ሓደ ካብ ደቀ መዛሙርቱ፣ ጎይታይ፣ ከምቲ ዮሃንስ ንደቀ መዛሙርቱ ዝመሃሮም ምጽላይ መሃረና በሎ። እንታይ መሃረና? ምጽላይ። የሱስ ማለት ብኣካል፣ ኦፍ ኮርስ፣ ኩሉ ግዜ ምስ የሱስ ኢና። ምስ ንየሱስ ናብራ ክንደይ ይጥዕም፣ ሰላምካ ምሉእ ኣይትናወጽን። ኣንታ ኣሜን። ኮይኑ ግን ከምቲ ሃዋርያት፣ ከምቲ ኣብቲ ግዜ ብምድሪ ዝመላለሰሉ ዝነበረ እንተዝርከብሲ እንታይ ምሓተትካዮ ንዝብል ሕቶ መልሲ ረኣይዎ ኢኹም። እዚ ሰብ እዚ መጺኡ ካብቶም ደቀ መዛሙርቱ፣ ጎይታይ፣ ከምቲ ዮሃንስ ንደቀ መዛሙርቱ ዝመሃሮም እንታይ መሃረና? ምጽላይ መሃረና። ኣጋንንቲ ከውፅኡ ከሎ እኮ ሪኦሞ እዮም። ሕሙማት ክሐዊ ከሎ እኮ ሪኦሞ እዮም። ዝተፈላለየ ተኣምራት ክገብር ከሎ እኮ ሪኦሞ እዮም። ግን ነዚ ኩሉ ድማ ምንጩ ሶርሱ እንታይ ምዃኑ ስለ ዝተረድአ ምጽላይ መሃረና ክብሎ ከሎ ኢና ንርኢ። እግዚኣብሔር ዝተመስገነ ይኹን። ኣተሐሸኩም። ስለዚ ናብቲ ሶርስ ኢና መጺና ዘለና። ቤተ ክርስቲያን ናብ ጸሎት ምምላሳ። እግዚኣብሔር ይባርኮ። ኮቪድ ኣይበሃልን እምበር፣ ኦማሲ ኣይትመርቆን ኢኻ እምበር፣ ካብቲ ረብሓታት ጥቕምታት ናይ ኮቪድ-19 እንታይ እዩ ተይልካስ ናብ ጸሎት ምምላስ። ኣተሐሸኩ። ካብቲ ጥቕምታት ዶ ማለት ካብቲ በላዕስ ብልዕ ዘውፅእ ኣምላኽ እዩ ምሽ? ሓቂ። Yeah, it's opportunity. God is good. Hallelujah. Yeah. ካብቲ ጥቕምታቱ ትብሎ ሲ ልቡ ዱንዱን ዝነበረ፣ ዱንዱን ልቢ በሃል እዩ። እወ፣ ልቡ ዘደንደነ ዝነበረስ ትሕት ክብለሉ ዝጀመረ ግዜ እኳ እዩ። ገለገለ ብምንታይ እዮም ኮርዮም፣ ብምንታይ ተባኢሶምኻ፣ ብምንታይ ተባኢስካዮም ዘይፈለጥካ ኮርዮም ዝነበሩስ ድውል ኣቢሎም ምሕረት ግበረልና። ኣየሐጉሰካን? እዚኣ እያ ናይ መንግስተ ሰማያት ናብራ። ከምኣ ኢና ክንከውን ተጸዊዕና። እምበር ተነፊሕካ በቃ ብምንታይ ከም ደኾረኻ እኮ ኣይትፈልጥን ኢኻ። ብምንታይ እንታይ ኣኾሪካ? እቲ ሓደ እኮ እቲ ኣኾሪካ ዘሎ ሰብ እኮ ከይፈልጥ ይኽእል እዩ። ባይ ዘ ወይ ከምኡ እኳ እዩ። እንድሕር በቃ ኣይፈለጠን። ስለዚ ቀሪብኩም በዝን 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 እኮ ተቐይመካ ኣለኹ ተይልኩሞ ንዕኡ ምላሽ ክትረኽቡሉ ኢኹም ንእግሪ መገድኹም። ድኾረኹም ተሊኹም ካብ ኩራኹም ንክትምለሱ እዚኣ ሓንቲ ቲፕ ክበኩም። ግን እዚ ኣብ ኮቪድ-19 ሓደ ዝተረኣየ ተርእዮ እንታይ እዩ? ስልኪ ተደዊሉ በቃ ድረሳዕካዮ ሰብ ምሕረት ግበረልና ክብሉ ከለኹ ትሰምዕ ከላ፣ ኦ፣ ኢየሱስ ናይ መወዳእታ ዓለም እዩ ማለት እዩ። ሹር፣ ሓንቲ እባ ድረሳዕኳ። ኢየሩሳሌም ድብል ኣብ ልቢ እስራኤላውያን ነይሩ ምሽ? ኣብ ልቢ ቅዱሳን ከ እንታይ ክህሉ ዝግብኦ? ተስፋ ቃል ኣምላኽ። ሓቀይ? እቲ ዓቢ ተስፋ ቃል ኣምላኽ ከ እንታይ እዩ? ምምጻእ ናይ ጎይታናን መድሓኒናን ኢየሱስ ክርስቶስ። ኣታ ኣሜን። ልብና ዱ ዱ ዱ ዱ ከብሎ ዝግብኦ ሲ ምምጻእ ምምላስ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ከም እስራኤላውያን ኣብ ልቦም ምድራዊ ኢየሩሳሌም ይጸባበዩ ከም ዝነበሩ፣ ከም ኣመንቲ ከኣ ክንጸባበዮ ዘለና ተስፋ ብዓቢኡ እንታይ እዩ ተልኩም? ምምጻእ ናይ ጎይታናን መድሓኒናን የሱስ ክርስቶስ እዩ። እስኪ ኣሜን ክሰምዕ። ክብሪ ንኣምላኽ ይኹን። ስለዚ ኣብ ቅድሚኡ ከም ትቐርብ፣ ኣብኡ ከም ትኸይድ፣ ከም ዝምለስ እንድሕር ፈሊጥካሲ፣ ክዳውንትኻ ጻዕዲኻ ኢኻ ክትጽበዮ ዘለካ። ምኽንያቱ ክዳውንቶም ንዝጻዕደው እዩ ክወስዶም ዝመጽእ። ብምንታይ ዘጻዕደው? ብደምቲ ገንሸል። ኣንታ ኣሜን። ክብሪ ንኣምላኽ ይኹን። ስለዚ ካብቲ ረብሓታት ኢለ ዝብሎ ዘለኹ ሓደ እቲ ናይ ይቕረታ ልቢ። እዚ ኩሉ ሳዕ ይተሓሎ። ኣሜን። ካልኣይ ከኣ እንታይ ኣሎ? ገጽ እግዚኣብሔር ምድላይ። ንግሆ ፋዱስ ምሸት፣ ንግሆ ፋዱስ ምሸት። ኣታ ቸርች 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 ንዓ ኢልካ ጸዊዕካዮ ደይትፈልጥ መዓስ ኢኹም ትኸፍቱ? ኣይሐጉሰካን? መዓስ ኢኹም ደኣ ክትከፍቱ? ኩሉ ሳዕ ክፉት እዩ። ኣተሓሸኩም። ያ ኢየሱስ ክርስቶስ ጎይታ እዩ። ስለዚ ገጽ እግዚኣብሔር ምድላይና ብጣዕሚ ጽቡቕ እሞ ናብኡ ክምለስ፣ ናብቲ ኢየሩሳሌም። ኢየሩሳሌም ናትና መን እያ? ዳግም ምምጻእ ናይ ጎይታናን መድሓኒናን የሱስ ክርስቶስ። የሱስ ክምለስ እዩ። የሱስ ክምለስ እዩ። ብርግጽ እቲ ግዜኡ በጺሑ እዩ። ክብሪ ንኣምላኽ ይኹን። ኣዶኖ ንምንታይ ናብ ፐርሰናል ፕሮፌሲ ከም ዝኸድኩ እምበር፣ እቲ ዝዓበየ ተስፋ ልባትና ኩሉ ክቃጻጸሎ ዝግብኦ፣ ክጸባበዮ ዝግብኦ እኮ እታ ሰማያዊት ኢየሩሳሌም። እስኪ ኣሜን በሉ። እስኪ ኣሜን ወስኹሉ። እዚ እኮ እዩ ከርስናና ዝግብኦ። ሰማያዊት ኢየሩሳሌም ክበሃል ከሎ፣ ኣታ ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ምኽንያቱ ትማሊ ካብቲ እተማሃርናዮ ሓደ ትምህርቲ እንታይ እዩ? ምምጻእ ናይ ጎይታና የሱስ ክርስቶስ ንዝጸባበዩ ዝተዳለወ ኣኽሊል ህይወት ኣሎ። ኣኽሊል ኣሎ። ኣንታ ኣሜን። ነቶም ዝጸባበዩ ምግሃዱ ዘፍቅሩ፣ ክብሪ ንኣምላኽ ይኹን። እቲ ምግሃዱ ዘፍቅሩ፣ ፍቕሪ ብምግሃድ ናይ ጎይታና የሱስ ክርስቶስ ዝተተሓዙ ማለት እኳ እዩ። ምግሃዱ ዘፍቅሩ ፍቕሪ ሒዝዎም ብምንታይ? ምምጻእ ናይ ጎይታ የሱስ ክርስቶስ ኩሉ ሳዕ ዝናፍቑ። ኣታ ኣሜን። ልቦም ኣእምሮም ኩሉ ሃነን ዝበለ ብኡ። ኣንታ ኣሜን። ክብሪ ንኣምላኽ ይኹን። ስለዚ ንዓኣቶም ዝተዳለወ ኣኽሊል ኣሎ። ኢየሱስ ክርስቶስ ጎይታ እዩ። ስለዚ እምበኣርከስ እዚ ጥቕሚ ኢለ ከም መበገሲ ዝገበርኮ ጸሎት ሓደ መርኣያ እዩ። ማለት ናብ እግዚኣብሔር ምምላስ። እዚ ኩሉ ሳዕ ክቕጽል ዘለዎ እዩ። እዚ እቲ ናይ ቤተ ክርስቲያን ትኽክለኛ ላይፍ ክኸውን ዘለዎ ማለት እዩ። ዘሚርና ዘሊልና ክንከይድ ጥራሕ ደይኮነስ ናይ ጸሎት ህይወት ክህልወና፣ ገጽና ናብ እግዚኣብሔር ክንመልስ። እግዚኣብሔር ይመስገን። ስለዚ መሃረና ኢልዎ። እንታይ መሃረና? ምጽላይ መሃረና። ስለዚ ምጽላይ እንታይ ኢሉ ይምሂርዎም? እሳ ክወስደኩም። ንሱ ኸኣ በሎ፣ ክትጽልዩ ከለኹም ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንመን? ነቲ ኣብ ሰማይ ዘሎ ኣቦኹም። ናይ ዕለት እንጌራና ኣብ ጸጽባሕ ሃበና። ንሕና ዝበደሉና ኩሉ ይቕረ ንብል ኢና እሞ ሓጢኣትና ይቕረ በለልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና በሉ። በሎም ድማ፣ መን እዩ ካባኻትኩም ዓርኪ ዘለዎ ፈረቓ ለይቲ ናብኡ ኸይዱ፣ ዓርከይ ፈታውየይ ካብ መገዲ መጺኡስ ከቕርበሉ ስኢነ እሞ፣ ዘቕርበሉ ስኢነ ሰለስተ እንጌራ ለቅሓኒ እንተበሎ፣ እቲ ኸኣ ኣብ ውሽጢ መሊሱ፣ ኣይተድክመኒ፣ ሕጂ ማዕጾ ተሸጊሩ፣ ደቀይ ከኣ ምሳይ ኣብ ዓራት እዮም ዘለዉ፣ ተንሲኤ ክበካ ኣይኮነለይን እዩ ይብሎ። ሕቶ ምልክት እዩ ነይሩ። ተንሲኡ ክበካ ኣይኮነለይን እዩ ይብሎ። ሰለስተ ነጥቢ እያ ነይራ ኣብኣ። ዓርኩ ስለ ዝኾነ ክህቦ እኳ እንተዘይተንስአ፣ ምእንቲ ድቃስ ከይከልኦ ኢሉ ይትንስእ እሞ ዝደለዮ ይህቦ እብለኩም ኣለኹ። ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕ ንዘበለ ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ ኢኹም፣ ማዕጾ ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ። ካባኻትኩም እንታዋይ ኣቦ እዩ ወዱ እንጌራ እንተለመኖ እምኒ ዝህቦ፣ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ፣ ወይስ እንቋቑሖ እንተለመኖ ዕንቅርቢት ዝህቦ ይህቦ? ዕንቅርቢት ይህቦ? ዕንቅርቢት ዶ ይህቦ? እቲ ኣብቲኣ ደላ ኸዓ ከምኣ እያ ክትከውን ነይርዋ። ዕንቅርቢት ዶ፣ ዕንቅርቢት ዶ ይህቦ? ይህቦ ድዩ? መልሱ እባ እሞ። ኣይቦ፣ ብራቮ። እምበኣርሲ ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም? ጃሕጃሕ ብለሎም ወታ። ኣሜን። እስኪ ክሰምዕ። ክብሪ ንኣምላኽ ይኹን። ስለዚ ሓደ ፓተርን ነጊርዎም። ክትጽልዩ ከለዉ ከምዚ ኢልኩም ጸልዩ፣ ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። እታ መልእኽቲ ብምልኣ መእታን ከሕጽሮ እቲ ዘረባይ። ስለዚ እዚ ፓተርን እዩ። ምሕረት ግበር፣ ምሕረት ክትቅበል። ተወዲኡ። እሱ እቲ ፕሪንስፕሉ። እንደገና ድማ ክትጽልዩ ከለኹም ነቲ ኣብ ሰማይ ዘሎ ኣቦኹም ኢኹም ክትልምንዎ ዘለኩም። ስለዚ ኣቦ ኣለኩም ፍለጡ። ናይ ጸሎት ፕሪንስፕል ሓደ እንታይ እዩ? ኣቦ ኣሎካ፣ ኣቦ ኣሎኪ። ናብ ኣቦኺ ከም ትቐርቢ ዘለኺ እናፈለጥኪ ክትጽልዩ እግዚኣብሔር ዝደልየኪ። ኣታ ኣሜን። ኣብ ኣቦኻ ትቐርብ ከም ዘለኻ። ጸሎት ዓቐብ ዘይኮነልና መዓስ እዩ ተልካ፣ ኣብ ቅድሚ ኣቦኻ ትቐርብ ከም ዘለኻ እንድሕር ፈሊጥካ፣ ኣቦይ ደኣ ዝደለኽዎ ከም ዝበኒ ፈልጥ እንዲ። ዝለመንክዎ ጥራሕ ኣይኮን፣ ካብቲ ዝለመንክዎ ሲ ኣዕዚዙ። ኣንታ ኣሜን። ካብቲ ንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ኣቦ እዩ። ኣንታ ኣሜን። ሎማዓንቲ እኮ መልሲ ይምልሰልኩም እዩ ዘሎ። ዝሓተትክኒ ሒደት እዩ ጓለይ፣ ካብኡ ዝዓቢ ግን ኣነ ኣዳልየልኪ ኣለኹ። ካብኡ ዝዓቢ ግን ኣዳልየልካ ኣለኹ። ዋይ ተልካዮ ኣቦኺ ስለ ዝኾንኩ። ኣቲ ኣቦ ኣለኪ፣ ኣታ ኣቦ ኣለካ። ኣቦ ኣለኒ እስኪ በል። ስለዚ እምበኣርከስ ናይ ጸሎት ትምህርቲ ኣብ ኣቦኹም ከም ትቐርቡ ዘለኹም ፍለጡ። ኣቦ ኣለኩም፣ ኣቦ ኣለኪ፣ ኣቦ ኣለካ፣ ኣቦ ኣሎኒ። ኢየሱስ ክርስቶስ ጎይታ እዩ። እንታይ ዓይነት ኣቦ? ርህሩህ ኣቦ፣ ፈቃር ኣቦ። ኢየሱስ ክርስቶስ ጎይታ እዩ። ባኒ ኢልካዮሲ እምኒ ዘይህብ፣ ዓሳ ኢልካዮሲ ተመን ዘይህብ፣ እንቋቑሖ ኢልካዮሲ ዕንቅሪቢት ዘይህብ። እንታ ከመይ ዝበለ ኣቦ እዩ እዚ? ከማን ምሳሌ ክህብ ከሎስ ኣንታዋይ ኣቦ እዩ ካባኻትኩም፣ እሞ ኸዓ ሕሱም ኣቦ። ንውሉዱሲ ጽቡቕ ምሃብ ካብ ፈለጠሲ፣ እቲ ኣብ ሰማይ ዘሎ ኣቦኹም ደኣ ነቶም ዝልምንዎ ክንደይ ኣዕዚዙ፣ ኣታ፣ ኣታ፣ ክንደይ ኣዕዚዙ መንፈሱ ዘይህቦም። መንፈስ ዝለመነ እኮ ኣይኮነን ዝብል። ባኑ ኢሉ ዝህበስ ብመንፈሱ ኣዕዚዙ። ኣንታ ኣሜን። ነቲ ሕቶታቱ ኩሉ መልሲ ዝኾኖ መንፈስ ቅዱስ፣ ንሕቶታትኪ ኩሉ መልሲ ዝኾነኪ መንፈስ ቅዱስ ዝህብ ኣቦ እዩ ዘሎኪ፣ ኣቦ እዩ ዘለካ። ኣታ በዛ ኣቦ እዚ ኩርዑ እስኪ። ኣቦ ኣለኒ እስኪ በሉ። ሃሌሉያ። ኣቦ ኣለኪ፣ ኣቦ ኣለኪ። ያ፣ ብዙሕ ግዜ ኣቦኹም ቀልጢፎም እንድሕር መይቶም፣ ብናይ ኣቦ ልቢ፣ ብናይ ኣቦ በቃ ልብኹም ድኽም ዝበለ ሰባት ክትህልዉ ትኽእሉ ኢኹም። ሎማዓንቲ ግን ብስራት ኣሎኒ። እንታይ ብስራት ውታ? ኣቦ ኣለኪ። ከመይ ዝበለ ኣቦ? ሕያዋይ ኣቦ፣ ፈቃር ኣቦ፣ ድላይኪ ጥራሕ ኣይኮነን ዘድልየኪ ዝፈልጥ ኣቦ። ኢየሱስ ክርስቶስ ጎይታይ። ኣቦ ኣለኒ ኢልካ እስኪ ኩራዕ። ክብሪ ንኣምላኽ ይኹን። ገለገለ ጨካናት ኣቦ ዝነበረኩም ሰባት ከኣ ገለ ብገለ መቸም ጨኪኖም ክኾኑ ይኽእሉ። እግዚኣብሔር ግን ጨካን ኣቦ ኣይኮነን። ፈቃር ኣቦ እዩ፣ ለዋህ ኣቦ እዩ። ስለዚ ክንቀርብ ከለና ኣብ ቅድሚ ኣቦና ከም ንቐርብ ዘለና ፈሊጥና ንቕረብ። ሃሌሉያ። ኣብ ቅድሚ መን? ኣንታ ኣሜን። ኣብ ቅድሚ ፐርሰን ግበር እዩ። ኣቦይ! ዋው፣ ዋው። ኣባ፣ ኣቦ ኢልና እንጽውዓሉ መንፈስ ውልድነት ተዋሂቡና እዩ። ኣታ ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር እንታይኪ እዩ? ያ፣ እግዚኣብሔር እንታይካ እዩ? ኣቦይ። ኣቦይ መዓረይ ሽኮረይ። ሓላለይ ወለላይ። ኣታ ኣሜን። ክብሪ ንኣምላኽ ይኹን። ደድልየካ ጥራሕ ኣይኮን፣ ዝሓተትካዮ ጥራሕ ኣይኮነን፣ ዘድልየካ ዝፈልጥ። ምኽንያቱ እዚ ክንደይ ኣብዚሑ መንፈሱ ዘይህብ እዩ። ኣታ ኣሜን። ስለዚ ሎማዓንቲ ሕቶኺ ጥራሕ ኣይኮነን፣ ዝገርም ነገር እግዚኣብሔር መሊሱ ከርእየኪ እዩ። ኣታ ዝገርም ነገር መሊሱ እግዚኣብሔር ከርእየካ እዩ። ኣሜን፣ ኣሜን፣ ኣሜን። እስኪ በሉ። ውሽጥኹም እጭንድሓኩም ኣሕጉስ ደብለኩም ኣሎ። ኣቦ ኣለካ እኳ እዩ ዝብለካ። ኣታ ኣሜን። ዘኹርዕ ኣቦ፣ ዘሐብን ኣቦ። ክብሪ ንኣምላኽ ይኹን። ስለዚ ሲ ክፉኣት ክንስኹም እዚ ምሃብ ካብ ከኣልኩም እቲ ናይ ሰማይ ኣቦ ደኣ። ስለዚ ክትጽልዩ ከለኹም ሲ ኣብ ሰማይ ትነብር ኣቦ። ስለዚ ንዑ ጸልዩ ቴላ ቤተ ክርስቲያን። ብኻልእ ዘረባ እንታይ ማለት እዩ? ንዑ ነቦኹም ሕተቱ። ኣተሓሸኩም። ንዑ ናብ ኣቦኹም ቅረቡ ማለት እዩ። ኣንታ ኣሜን። ንዑ ናብ መን? እወ፣ ሽዑ ዓቐብ ኣይኮነካን እዩ። በቃ ወላላላላ ኢልካ ትመጽእ፣ ተሓጒስካ ትመጽእ፣ ተሓጒስካ ትወጽእ። ፕሬዝ ጋድ። እንታይ ደኣ ኮንኪ ኢኺ? ኣቦይ እንድየ ረኺበዮ። ሃሌሉያ። እሞ እንታይ ኢልኪ? በቃ ሰሚዐኪ ኣለኹ። ትራንኪሎ። በቃ ኣጆኺ ሰሚዐዮ ኣለኹ። ጉዳይኪ ርእየዮ ኣለኹ። ዘለኽዮ ኩነታት ፈልጦ ኣለኹ። ብርግጽ ድማ ንድሌትኪ ብጽቡቕ ከጽግብ እየ ዝብል ኣቦ እሱ ስሙ ይባረኽ። ሃሌሉያ። ስለዚ ኣብ ቅድሚ ኣቦኹም ከም ትቐርቡ ዘለኹም ፍለጡ ኢሎም። ካልኣይ ከ እሙን ዓርኪ፣ ፈታዊ ይብሎ ኣብቲ ኣምሓርኛ፣ ወዳጅ። ኣይናይ ፈታዊ እዩ? ነቲ ኣይናይ ፈታዊ እዩ? ነቲ ዓርኩሲ፣ ዓርኩ መጺኡ ምሸትሲ፣ ጋሻ መጺኡ ሰለስተ እንጀራ ደልየ እሞ በጃኻ እባ ሃበኒ እንተበሎሲ፣ ኣይ ኣይህበካን እየ ዝብሎ። ፈታዊኺ ማለት ከመይ ትብልዎ ብትግርኛ? ዓርክኻ፣ ሓራይ፣ ዓርክኺ፣ ዓርክኻ፣ ዓርኪ፣ ዓርኪ ኣሎ ድዩ ሎሚ? መሓዛይ፣ መሓዛይ እዩ ነይሩ ቀደም። መሓዛይ ኣሎ ድዩ ሎሚ? ኣሎ ምሽ? መሓዛ ኣለዋኺ? ጎይታ ይባረኽ። ሃሌሉያ። እሙናት መሓዙት ኩኑ። ስለዚ መሓዛ ማለት እምበኣርከስ ዘየሕፍረካ ማለት እዩ። ዓርኪ ማለት ዘየሕፍረካ ማለት እዩ። ከማን ስፖይል ክትገብር ትኽእል ኢኻ ኣብ ቅድሚ ዓርክኻ። ዳት ሚንስ በቃ ከምዚ ስቕ ኢልካ ሃበኒ እባ ገለምታት ኢልካስ ኣካቢድካ ዘይኮነሲ ኣራህሪህካ ኣብ ልቡ ዘለካ ስፍራስ ትፈልጥ ማለት እዩ። ዓርኪ ማለት እዩ። የሱስ ዓርክና እዩ። ኣታ ኣሜን። እሙን ዓርኪ ኸማን። ሃሌሉያ። እሙን ዓርኪ ዘይፍለ። ሃሌሉያ። ኣብ ዝኸበደካ ዘይፍለ፣ ኣብ ዝደኸምካዮ ዘይፍለ እሙን ዓርኪ። ሃሌሉያ። ኣነስ ረኺበ እሙን ኣፍቃሪ፣ ኩነታት ከቢድኒ ኢሉ ካባይ ዘይፍለ፣ ነገራት ጸጊሙኒ ኢሉ ካባይ ዘይፍለ፣ ኣነስ ኣፍቃሪ፣ ኣነስ ረኺበ እሙን ኣፍቃሪ፣ ኣነስ ረኺበ። ኣታ ኣሜን። ንጎይታን የሱስ ክርስቶስ ዝተቐበለ ብርግጽ እሙን ዓርኪ፣ እሙን ኣፍቃሪ ኣሎ። ኩነታት ጸጊሙኒ ኢሉ ካባይ ዘይፍለ፣ ኩነታት ካባይ ዘይፍለ እሙን ኣፍቃሪ። ሃሌሉያ። ኣብ ቅድሚ ዓርኪ፣ ኣብ ቅድሚ እሙን ኣፍቃሪኻ፣ ኢየሱስ ጎይታ እዩ። ንልብኻ ዝድግፍ፣ ኣብቲ ድኻምካ ክቆመልካ ዝኽእል። ስለዚ ዓርኩ ኸይዱሲ ዝሓትት እሞ ኣየናይ ዓርኪ እዩ? ኣይ ኣነ ደቂሰ እየ፣ ኣነ ድማ ምስ ደቀይ ደቂሰ ስለ ዘለኹ ኣይትረብሸኒ ዝብሎ መን እዩ? ወሰኸ ኣይትረብሸኒ ዝብል ኣሎ። ከምኡ እንተበለካ ከማን ኣይትሓድጎን ኢኻ። ስለዚ እንታይ እዩ ዝብል ከማን እቲ ቃል ክንሪኦ ከለና እንታይ እዩ ዝብል? ክህቦ እኳ እንተዘይተንስአ ምእንቲ ድቃስ ከይከልኦ ኣይገድፎን እያ። በላብኣ ክንረባረብ ኢና። ንስኻ ናይ ትኽፈት ኣነ እውን ክኹሕኩሐ። ስለዚ እምበኣርከስ ድለዩ ክትረኽቡ ኢኹም። ኳሕኳሕ ኣብሉ ክኽፈተልኩም እዩ። ለምኑ ክወሃበኩም እዩ። That's it። ንምንታይ? እሙን ኣፍቃሪ ስለ ዝኾነ ኣቦኹም፣ እሙን ፈታዊ ስለ ዝኾነ ኣቦኹም፣ እሙን ዓርኪ ስለ ዝኾነ ኣቦኹም። ኢየሱስ ጎይታ እዩ። እታ ሳልሰይቲ፣ ስለዚ ቀዳምነት ከም ኣቦ ኣብ ቅድሚ ኣቦ ከም ንቐርብ ዘለና ፈሊጥና ንቕረብ። ካልኣይ ኣምላኽ ኣብ ቅድሚኡ ክንቀርብ ከለናስ እሙን ፈታዊ፣ እሙን ኣፍቃሪ። እስኪ እሙን ኣፍቃሪ በሎ። እወ ኣምላኽ ኣይፈትወክን እዩ ተባሂልኪ ተሰቢኽኪ ተኾንኪ ኣምላኽ ይፈትወክን ፈረቓን። ምልክቱ ስለኺ ህይወቱ ሂቡ። ኣንታ ኣሜን። ዋጋ ከፊልልኪ፣ ብደሙ ዓዲግኪ። ሃሌሉያ። ክብሪ ንኣምላኽ ይኹን። እታ ሳልሰይቲ ኣብ ምዕራፍ 18 ዘላ ናብኣ ክወስደኩም እሞ፣ ሉቃስ 18። ከይቀበጹ፣ ኣታ ኣሜን፣ ከይቀበጹ፣ ዓቐብ ከይኮኖም ማለት እዩ ጸሎት። ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም። ከምዚ ኢሉ፣ ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ ምስ እዚ መባእስተይ ፍትሒ ኣውጻለይ ትብሎ ነበረት። እናኣበያ ኸኣ ሓያሎ መዓልቲ ኣደንጎያ። ድሕሪ እቲ ግን ብልቡ፣ ኣምላኽ እንተ ዘይፈራህኩ፣ ሰብ እውን እንተ ዘይሓፈርኩ፣ ኣዛ መበለት እዚኣ ላሕ ኣቢላትኒ እያ እሞ፣ መሊሳ እናመጸት ከይተሰልክየኒ ፍትሒ ደኣ ከውጽኣላ በለ። ጎይታ በለ፣ እዚ ዓመጸኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ ኣየውጽኣሎምን እዩ? ኣንታ ኣውጽኣሎም ዶ ይውጽኣሎም? ይጽመሞም ዶኸ? ኣይጽመሞምን እዩ። ፍትሒ ዶ ኣየውጽኣሎምን እዩ? ኣለዎም እባ። እስኪ ስምዑን እሞ ከንብባ። ጎይታ በለ፣ እዚ ዓመፀኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ ኣየውፅኣሎምን እዩ? ይፅመሞም ደኸ? ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ። ተወዲኡ። እንታይ ክገብር እዩ? ቀልጢፉ ፍትሒ ከውፅእ እዩ ኣምላኽ። ምኽንያቱ ሓቀኛ ዳኛ ስለ ዝኾነ፣ ሓቀኛ ፈራዲ ስለ ዝኾነ። ስለዚ እቲ ዓመፀኛ ዳኛ ዝገበሮ ስምዑ። ስለዚ እምበኣርከስ ብጸሎትኩም ኣይትቕበጹ፣ ማለት ከይቀበጹ ምእታን ኩሉ ግዜ ክጽሊ። ኣይትተሓለሉ፣ ኣይትድከሙ። ንኸይንሕለል፣ ንኸይንደክም፣ ንኸይንቐብጽ እግዚኣብሔር እዚ ተስፋ እዚ ሂብና። ኣብ ቅድሚ ኣቦኺ ኢኺ ትቐርቢ ዘለኺ። ጸሎት ዲኺ ትጽሊ ዘለኺ? ኦ፣ ኣቦኺ ይሰምዓኪ ኣሎ። ኣንታ ኣሜን። ሰብ እኮ ብጣዕሚ ዝገርም እኮ እዩ። ስልኪ ጭር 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 ዶ ትብል? ብጣዕሚ ትፈትውዎ ሰብ ወይ ከዓ ትደልይዎ ሰብ ተኾይኑ መበል ክንደይ ተልዕሉሉ ትኾኑ? ቀዳመይቲ። ከምኡ እዩ እሱ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። ስለዚ እታ ቀዳመይቲ ጭር ምስ በለት ኣልዕል ኣቢልኩም ሃለው ኢኹም ትብሉ። ሽዑ ብሕልፊ ድማ ዕላል እንድሕር ነይሩኩም፣ ውሽጣዊ ዕላል ትድርግሕዎ ኢኹም። ሓንቲ ነገር ግን ርግፀኛ ኢኹም፣ በቲ ዘሎ ሰምዓኩም ከም ዘሎ። ከምኡ እንተዘይከውንሲ ሰምዓኒ ደለኻ ገለ መለታት ኢልካ ናብ ምፅራይ ኢኻ ትኣቱ። ግን ሰብ ዝገርመኩም እዩ፣ ነዛ ስልኪ እዚኣስ መስመር የብላ፣ ኣይረኣየካ፣ ስቕ ኢልካ ጥራሕ ጨር ተብለካ፣ ከም ትሰምዓካ እንዳፈለጥካ ድዝረብ ካብ ኮነሲ፣ ኣሕዋቴ፣ ኣምላኽኪ ኣቦኺ ደኣ ክትዛረብዮ ከለኺ ከመይ ዘይሰምዓኪ? ይሰምዓኒ ይበሉ እስኪ። ጎይታ ይባ። ብርግጽ ይሰምዕ እዩ ኣምላኽካ። ዝሰምዕ ኣምላኽ፣ ዝሰምዕ ኣቦ እዩ ዘሎ። ስለዚ እዩ ለምኑ ክወሃበኩም እዩ፣ ድለዩ ክትረኽቡ ኢኹም፣ ኳሕኳሕ ኣብሉ ክኽፈተልኩም እዩ። ኢየሱስ ክርስቶስ ኣቦኹም እዩ። ኢየሱስ ክርስቶስ ፈታዊኹም፣ ኣፍቃሪኹም እዩ። ኢየሱስ ክርስቶስ ብርግጽ ሓቀኛ ዳኛ፣ ነቶም ለይትን መዓልትን ናብኡ ዝጠርዑ ሕሩያቱ ይጽመሞም ዶ? ቀልጢፉስ ፍትሒ ዶ ያውፃሎምን እዩ? እብለኩም ኣለኹ፣ ቀልጢፉ እንታይ ክገብረሎም እዩ? በሉ እስኪ፣ በሉለይ፣ ቀልጢፉ እንታይ ክገብረሎም እዩ? ፍትሒ ከም ዘውፃሎም እብለኩም ኣለኹ። ተወዲኡ። ስለዚ መልእኽቲ ግበሩ እስኪ፣ እንታይ ማለትካ እዩ? ፍትሒ ከውፃልኪ እዩ። ከመይ ማለት ከመይ? ቀልጢፉ። ተወዲኡ። ዘይተወደአ ጉዳይ ተሊኩም ሎማዓንቲ ተወዲኡ ይብለኩም ኣሎ። ተወዲኡ በቃ። ክብሪ ንኣምላኽ ይኹን። ኣብ ቅድሚ ኣቦኹም ዘቕረብኩሞ ጸሎትን ምህለላን ይስማዕ ኣሎ። ስለዚ ብመልሲ ድማ ከንበሽብሸኩም እዩ። ኣንታ ኣሜን። ብምንታይ? ብመንፈሱ። ክብሪ ንኣምላኽ ይኹን። ስለዚ ናይ ጸሎት ፕሪንስፕል እዚ እዩ። እቲ ግዜ ከም ዝበጽሐ ንሪኦ ኣለና። እግዚኣብሔር ዝተዛረቦ ዝፍጸመሉ ግዜ፣ እቲ ዝዓበየ ዝፍጸመሉ ዝበልኩኹም ምምጻእ ጎይታናን መድሓኒና የሱስ ክርስቶስ ዝጸባበ ኣብዚ ቦታ ዘሎ ዶ? ኣንታ ኣሜን። ብርግጽ ንሱ ክመጽእ ኣይክድንጉንካ እዩ። ስለዚ ገጽና ናብ ኣምላኽ መሊስና ንጸበ። ገጽና ናብ ኣምላኽ መሊስና ንጸሊ። እግዚኣብሔር ይመስገን። ከመይ ኢልና ንጸሊ? ኣብ ቅድሚ ኣቦኺ ከም ዘሎ ይሰምዓኪ ኣሎ። ኣታ ኣሜን። ካብኡ ሓሊፉ ኸ እግዚኣብሔር ብርግጽ ፈታዊኺ እዩ፣ ይፈትወኪ እዩ፣ የፍቅረኪ እዩ። ሳልሳይ ደረጃ ድማ ቀልጢፉ ፍትሒ ከውፅኣልኪ እዩ። ብርግጽ ቀልጢፉ ከውፅኣልኪ እዩ እግዚኣብሔር ነቶም ለይትን መዓልትን ናብኡ ዝጠርዑ ሕሩያቱ። ክብሪ ንኣምላኽ ይኹን። እስኪ ኣመስግንዎ ነዚ ኣምላኽ እዚ። ኦ ሃሌሉያ! ኢየሱስ ነመስግነካ ኣለና፣ ንባርኸካ ኣለና። ናይ ብዙሓት ከምዚ ብመንፈሰይ ይርኤ፣ ከምዚ እዚ ቃል እዚ ክዛረብ ከለኹ ሲ ወረቐት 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 ከምዚ ክዕደል ከሎ እየ ዝርኢ ዘለኹ። እንታይ ወረቐት እዩ? ኮንግራቹሌሽን ዝብል፣ ኣንሰር ዝብል፣ ተመለሰ መልሲ፣ ሃሌሉያ፣ ፊኒሽድ ዝብል፣ ዝተወደአ ጉዳይ። ኣታ ኣሜን። ተሰምዐ ከም ዝኾነ ዘመልክት ምልክት ዘለዎ። ሃሌሉያ። ቫይበር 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 ቫይበር። ኣብ ቫይበር ሲ ጎራሓት ከምኡ እዮም ዝገብሩ። ትድውለሉ ትድውለሉ ትድውለሉ፣ ምሽ ብስልኪ እንድሕር ኣብካ ብቫይበር ጌርካ ሃይ በሎም ወይ ሃይ በልዎ። ሽዑ ኣነ ደዊለልካ ዝተኾንካ ደይ ትምልሰለይ፣ ኣይ ስለ ዘይረኣኽዎ እዩ ተይልካ፣ ቫይበር ግን እንታይ ይብለካ? ርእይዎ እዩ። ሲን። ፕሬዝ ጋድ። ብርግጽ እብለኩም ኣለኹ፣ ጸሎትኩም እግዚኣብሔር ብመንፈሰይ ይርኢ ኣለኹ። ሲን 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 ይብል ኣሎ። ኢየሱስ ጎይታ እዩ። ሃሌሉያ። ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ፣ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኦ መገዲ ኣለዎ፣ መገዲ ኣለዎ፣ መገዲ ኣለዎ። ኣብ ልዕሊ ማያት መገዲ ኣለዎ፣ ኣብ ዝተዓጽወ፣ ኣብ ልዕሊ ኩነታት፣ ኣብ ተሸጎረ ምድሙድ እዩ መንገደይ፣ ዓወት እዩ መገደይ፣ ሰላም እዩ መገደይ። ምድሙድ እዩ መገደይ፣ ሰላም እዩ መገደይ፣ ህይወት እዩ መገደይ። ሃሌሉያ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርኻ ንነብሰይ? በርደግ ኢልኩም ተስኡ እስኪ። እንታይ የፍርሓታ ወ? ዘራፍ በል። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃ ንነብሰይ? እንታይ የስግኣ ንነብሰይ? ይኽእል እዩ ንሱ፣ ኣይጭነቐሉን እየ። ደርብዎ፣ ደርብዎ። ዝኸበደኩም ነገር ናብኡ ደርብዎ። ጾርኩም ናብኡ ኣራግፍዎ። ዝኸበደኩም ነገር ናብኡ ደርብዎ። ቀጽሉ ኣብ ቅድሚ እግዚኣብሔር፣ ኣብ ቅድሚ እቲ ዝሰምዓኩም ኣቦኹም፣ ኣብ ቅድሚ እቲ ዘፍቅረኩም ኣፍቃሪኹም፣ ኣብ ቅድሚ እቲ ሓቀኛ ዝኾነ ፍትሒ ዘውጻልኩም ኣምላኽኩም። ነገርና ናብኡ ክንድርብዮ ኢና። ክንጽሊ ኢና ሓንቲ 5 ደቂቃ። ኢየሱስ ጎይታ እዩ። ሎማዓንቲ ጾርኪ እግዚኣብሔር ካባኻ ክወስዶ ከሎ፣ ጾርካ ካባኻ ክወስዶ ከሎ ክትርኢ ኢኻ። እግዚኣብሔር ይመስገን። ንዝኸበደካ ነገር ኩሉ እግዚኣብሔር ክዓርፈልካ እዩ። ክዓርፈካ እዩ፣ ክዓርፈኪ እዩ። እግዚኣብሔር ኣብ ውሽጠይ ብመንፈሰይ ከምኡ እየ ዝርኢ። ሓደ ዝብተን ወረቐት ርእየ ኢለኩም ኣለኹ። ካልኣይ ድማ ብመንፈሰይ ካብ ልቢ፣ ካብ ርእሲ፣ ካብ መንኩብ፣ ካብ እንግድዐ ብዙሓት ዝኸብድ ዝመስል ጾራት እናተቐንጠጠ ክወድቕ ከሎ እየ ዝርኢ። ሕጂ ብሽም የሱስ ከቢድኪ ዝነበረ ልብኺ፣ ሰባት ድዮም ኩነታት ድዮም ልብኺ ቂር ኣቢሎሞ ዝነበረ፣ እግዚኣብሔር ሕጂ ግን ምፍታሕ ገብር ኣሎ፣ ምፍታሕ ገብር ኣሎ። ብሽም የሱስ ምፍታሕ እውጅ ኣለኹ። ጎይታ ኣብ ልዕሊ ደቅኻ ንስኻ እሙን ስለ ዝኾንካ፣ ፍትሒ እተውፅእ ኣቦ ስለ ዝኾንካ፣ እትረድእ ኣቦ ስለ ዝኾንካ፣ እትሰምዕ ኣምላኽ ስለ ዝኾንካ፣ ሎሚ እውን ነገርና ናባኻ ንድርብዮ ኣለና። ጾርና ናባኻ ነድራግፎ ኣለና። ሮስካና ማርሻዳቦ ራባዲላቦ ራባጋሳ። ቀጽሉ እስኪ ብልሳን ጸልዩ። ሬይ ጋባድሻና ማሮ ኦራማንቲያ ባራባ ሳኪያቦዋ ኦራባዲያ ላባጋ ሳንቲያ ባርዶ ላባ ኤላቦ ራባሻዲያ ቦስካ ኤራማንታ ራባዲያ ቦስ ኬለበርዲያ። ጌታ እግዚኣብሔር ሮባጋዲያ ቦሳ ተመስገን። ሰማዕ ኣቦ ስለ ዘለኻ፣ ኣቦዬ ናይ ውሽጠይ ትርዳእ ኣምላኽ ስለ ዘለኻ፣ ህያው ዝኾንካ ኣምላኽ ስለ ዘለኻ፣ ዘይትጥንጥን ዘይትርስዕ ኣቦ ዘይትሓድግ ኣቦ ስለ ዘለኻ ሎሚ እውን ነመስግነካ። ስለ ኤርትራ ነመስግነካ፣ ስለ ኣገልገልታ ነመስግነካ፣ ስለ ኣብያተ ክርስቲያናት ነመስግነካ፣ ስለ ኣመንቲ ነመስግነካ። ሎሚ እግዚኣብሔር ኣቦ ፍትሒ ተውፅእ ኣቦ ኢኻ። ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ ኢሉ ጎይታ። ሎሚ ቀልጢፍካ ፍትሒ ተውፅእ። ሃሌሉያ። እግዚኣብሔር ሲ ፍትሒ ንጭኑቓት ከም ዘውፅኣሎም፣ ቅንዕና ኸኣ ንድኻታት ከም ዝገብረሎም፣ ነፍሰይ እዚ ፈሊጣ በሲልዋ፣ ከመስግን ኢላ ትዳልያ ኣላ። ነፍሰይ እዚ ፈሊጣ ደስ ኢልዋ፣ ከመስግን ኢላ ትዳልያ ኣላ። እግዚኣብሔር ሲ ፍትሒ ንጭኑቓት ከም ዘውፅኣሎም፣ ቅንዕና ኸኣ ከም ዝገብረሎም፣ ነፍሰይ እዚ ፈሊጣ ደስ ኢልዋ፣ ከመስግን ኢላ ትዳልያ ኣላ። ነፍሰይ እዚ ፈሊጣ። ደስ ይበልኩም ኣሕዋተይ ብኣምላኽኩም፣ ደስ ይበልኪ። ተሓጎሲ በዚ ኣምላኽ እዚ፣ ተሓጎስ በዚ ኣምላኽ እዚ። ኢየሱስ ህያው እዩ። ኢየሱስ ህያው እዩ። ኢየሱስ ህያው እዩ። ስለቲ ዝሃበካ፣ ስለቲ ዝሃበኪ ተስፋ ቃል ንሱ እሙን እዩ። ንሱ ዝበሎስ ኣይገብሮን ዶ? ዝሓሰቦስ ኣይፍጽሞን ዶ? እብለኩም ኣለኹ፣ ንቃሉ እግዚኣብሔር ክተግሃሉ እዩ፣ ከም ዝፍጸም ድማ ክገብሮ እዩ። እግዚኣብሔር ህዝበይ ከደንቕ የብለኒ ኣሎ። ንምድናቕ ዝኸውን ምዝርጋሕ ኣእዳው እግዚኣብሔር እርኢ ኣለኹ። ምዝርጋሕ ኣእዳው እግዚኣብሔር፣ ምዝርጋሕ ኣእዳው እግዚኣብሔር። ኦም እግዚኣብሔር ኣምላኸ ኢድካ ትዝርግሕ። ብርግጽ እግዚኣብሔር ከምቲ ቃልካ ዝብሎ እግዚኣብሔር ኣቦ ህይወት ንዘለዎም ዘበለ ኩሉ ኸዓ ካብቲ ጽቡቕካ ተጽግብ ይብል እሞ፣ ሎሚ ንህዝብኻ ከተጽግብ ኢድካ ዘርጊሕካ ስለ ዘለኻ ተመስገን ኣቦ። ከም ቃልካ እግዚኣብሔር ኣቦ ኢድካ ነቲ በራር ገበር ወግኣቶ፣ ሰማያት ብመንፈስካ ይጸሪ ይብል እሞ፣ ሰማያት ህዝብኻ ብመንፈስካ ይጽረ፣ ይጽረ በኢየሱስ ስም፣ ይጽረ በኢየሱስ ስም። ኣብ ጥዕና፣ ኣብ ሰላሞም፣ ኣብ ዝተፈላለየ ነገራቶም ጎይታ እግዚኣብሔር ኣቦ ዝዓረደ ናይ ጸልማት ሓይሊ ሎሚ ብጎይታ ብኢየሱስ ስም ይፍረስ። ብጎይታ ብኢየሱስ ስም ይፍረስ። ብጎይታ ብኢየሱስ ስም ይፍረስ። ጸልማት ይገፈፍ። ናይ ጸልማት ሓይሊ ይሰበር። ህዝብኻ ግን እግዚኣብሔር ብመንፈስካ ምውጻእ ምብራኽ እትኽእል ኣቦ ኢኻ እሞ ተመስገን። እግዚኣብሔር ሲ ፍትሒ ንጭኑቓት ከም ዘውፅኣሎም፣ ቅንዕና ኸኣ ንድኻታት ከም ዝገብረሎም፣ ነፍሰይ እዚ ፈሊጣ ደስ ኢልዋ፣ ከመስግን ኢላ። ሃሌሉያ፣ ሃሌሉያ። እስኪ ዘርግሑ፣ ኣእዳውኩም ዘርጊሕኩም ባርኾ፣ ባርኾ። መስግነካ ኣለኹ። ትሰምዕ ኣቦ ስለ ዘለኻ፣ ትርኢ ኣቦ ስለ ዘለኻ፣ ትረድእ ኣቦ ስለ ዘለኻ። ሎሚ እውን እሙን ኢኻ እሞ ተመስገን። እሙን ኢኻ እሞ ተመስገን። እሙን ኢኻ እሞ ተመስገን። ሪፓግራባዲ ላቦሬ ቤድያና ማጋሾሮሮ ዶሞድያ ኢራባድያ ላቦስካ። ናብ ሙሉ ወንጌል ኣስመራ እዩ ዝወስደኒ ነይሩ እዚ መዝሙር እዚ ኸዓ ክዝምር ከለኹ። እግዚኣብሔር ብርግጽ፣ እግዚኣብሔር ኣምላኽ ይመስገን። ከም ሓድሽ ዝትንስእ ሓዊ እግዚኣብሔር ኣብ ነፍሲ ወከፍ ንቑጣታት ኣብያተ ክርስቲያናት ኣብ ኤርትራ ክፈስስ ከሎ እየ ዝርኢ ዘለኹ። ኣብ ኤርትራ ኢየሱስ ጎይታ እዩ። ኣብ ነፍሲ ወከፍ ነቑጣታት ኣብ ኣብያተ ክርስቲያናት ዝወድቕ ሓዊ ይርኢ ኣለኹ። ክብሪ ንኣምላኽ ይኹን። እግዚኣብሔር ኣምላኸ ስምካ ይባረኽ። ምብርባር ስለ ትገብር፣ ምትንሳእ ሓዊ ናይ እግዚኣብሔር ኣብ ኤርትራ ይቕስቀስ ስለ ዘሎ ተመስገን። ተደጒሉ ዝነበረ ሓዊ እናፈሃመ፣ እናፈሃመ ክግለጽ እሞ እንደገና ድማ ባል፣ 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 ባል ክብል ከሎ ኣብ ነቑጣታት፣ ኣብ ኣውራጃታት፣ ኣብ ዝተፈላለየ ከባቢታት ሓዊ ናይ እግዚኣብሔር መንፈስ ቅዱስ ስሙ ይባረኽ ክወድቕ ከሎ እርኢ ኣለኹ ኣሕዋተይ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ንኤርትራ ዘከራ ዝብል ሰበር ዜና ክስማዕ እዩ። ሰበር ዜና። ሮስካ ላባራባድያ ላቦሬበድያ ላባጋያቦ ኢራባሾሮዳባድያ ላቦራባድያ ናማስካ። እግዚኣብሔር ሲ ፍትሒ ንጭኑቓት ከም ዘውጻሉ፣ ቅንዕና ኸኣ ንድኻታት ከም ዝገብረሎም፣ ነፍሰይ እዚ ፈሊጣ ደስ ኢልዋ፣ ከመስግን ኢላ። ኢየሱስ፣ ክብሪ ንኣኻ ንህበካ ኣለና። መንፈስ ቅዱስ፣ እስኪ ዘርግሕዎ ኣእዳውኩም። እግዚኣብሔር ይባረኽ። ናይ በረኸት ኣእዳውካ እግዚኣብሔር ሎሚ እግዚኣብሔር ኣብ ልዕሊ ነፍሲ ወከፍ ኣብዚ ቦታ እዚ ይፍሰስ። ኣብ ጥዕናኦም ዘሎ ዝኾነ ይኹን ቻለንጅ ሎማዓንቲ ይሰበር። ኣብ ህይወቶም ዘሎ ቻለንጅ ይሰበር። ዝኸበዶም ነገር ሎማዓንቲ ብሽም የሱስ ካብ መገዶም ይታለ፣ ካብ ህይወቶም ይታለ። ዘጽበበሎም ሎማዓንቲ የጽብበሉ ኣለኹ። ንዘጨነቖም ነጨንቖ ኣለና። ንዝተቃወመ ናይ ጽልኢ ኣሰራርሓ ሎማዓንቲ ይፍረስ። ሃሌሉያ። ረይ ካባጋዶራ ሳዲላ ቦራባሽ ሪባዶ ሰከረባ። ኣልዕሎ ሓውኻ፣ ሓዊ፣ ሓዊ መንፈስ ቅዱስ። ከምኡ ድማ ሕጂ ሳልሳይ ነገር እርኢ ኣለኹ ኣብዚ ቦታ እዚ። ጌታ የሱስ ክርስቶስ ጎይታ እዩ። ሓዊ፣ ሓዊ ዘትሕዘኩም መንፈስ ኣምላኽ ይመስገን። ሓዊ ዘቀጻጽል ሓዊ፣ ናይ ወንጌል ሓዊ፣ ናይ ወንጌል ሓዊ፣ ናይ ኣገልግሎት ሓዊ፣ ናይ እግዚኣብሔር ጸጋ ሓዊ ኣብ ልዕሊ ነፍሲ ወከፍ ኣእዳው ድማ ርኢ ኣለኹ። Fire of Holy Ghost! Fire of Holy Ghost! Fire of Holy Ghost! ኤራባዲያቦ ሰካራባሽ ኤጋቦ ሳዲያቦ ረደስክ። የስ፣ ሓዊ ኣትሒዙኩም ኣሎ። ኣትሒዘዮም ኣለኹ ኢለኒ። ስለዚ እቲ ሓዊ ዘይምንዳዱ እንታይ ይደሊ ኣለኹ ኢሉ። ብርግጽ ዝነድድ ሓዊ ኣንዲድዎ እዩ። ሶ ሪበላ በራባድያ ናማ ሻክራ ባዶ ናማ ሳንዳራ ላባድያ። ነመስግነካ ኣለና ጎይታ። ዝኸብድ ነገር ካብ ህዝብኻ ብስም የሱስ ይለዓል። ዘጨንቕ ነገር ካብ ህዝብኻ ብስም የሱስ ይለዓል። ናይ ሕማም ሓይሊ ብሽም የሱስ ይጸረግ። ምፍታሕ ይኹን። ባሳንዳራ ላባድያ ናማ ከም እግዚኣብሔር ዝበለ መን ኣሎ? ኣየ፣ ከም እግዚኣብሔር እግዚኣብሔር ዝበለ ከውሒ የለን ኣሕዋተይ። ከም እግዚኣብሔር ዝበለ ኣምላኽ የለን። ንሱ ህያው መስተንክር ኣምላኽ። ክብሪ ንዕኡ ይኹን። ነዚ ኣምላኽ እዚ ብእልልታን ብጣቕዒትን እስኪ ባርኽዎ። ጎይታ ኢየሱስ ስሙ ይባረክ። እግዚኣብሔር ኣቦ ሽምካ ይባረክ። ነመስግነካ ኣለና፣ ንባርኸካ ኣሎና። ስለቲ ዘይንገር ውበትካ ኩሉ ተመስገን። እስኪ ሓዊ ሒዘ ኣለኹ በሉ። ሓዊ መንፈስ ቅዱስ ያ ኣትሒዝካ ኣሎ ሓዊ ከይትሓድጎ ኣጸኒዕካ ሓዞ እዩ ዝብለካ። ምኽንያቱ ሓዊ መንፈስ ቅዱስ ንኣገልግሎት ዝኸውን ሓዊ ወዲቕካ ኣሎ። እታ ሰብኣይ ክብሪ ንኣምላኽ ይኹን። ክብሪ ንኣቦ፣ ክብሪ ንወልዲ፣ ክብሪ ንመንፈስ ቅዱስ ሓደ ኣምላኽ ይኹን። ኣሜን። ክብሪ ንኣቦ፣ ክብሪ ንወልዲ፣ ክብሪ ንመንፈስ ቅዱስ ሓደ ኣምላኽ። ኣሜን። እግዚኣብሔር ኣቦ ስምካ ይባረክ። ክብሪ ንኣምላኽ ይኹን። ሃሌሉያ። እልልታ መጺኡ ኣሎ ቤትኪ። እልል በሊ ተውሒድዮ ሸሸውዓተ ንግሆ። ሸሸውዓተ ንግሆ። ሸሸውዓተ ንግሆ። እልልታ፣ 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 እልልታ። እልልታዩ ዘሎኒ ንዓይ፣ እልልታዩ ዘሎኒ ንዓይ፣ እልልታዩ ዘሎኒ ንዓይ። እልልታ፣ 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 እልልልልልልልል። እልልታ ነቢቲ ሞላ፣ እልልታዩ። ሶይ፣ ሃሌሉያ። እልልታዩ ዘሎኒ ንዓይ፣ እልልታዩ። እልልታዩ። እልልታ። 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 እልልታዩ ዘሎኒ ንዓይ። እልልታዩ ዘሎኒ ንዓይ። ኣታ በሎ እልልታኻ። በሎ ደርብሓዮ። ክብሪ፣ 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 ክብሪ። እልልታ። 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 እልልታዩ። ዘየሞላ። እልልታዩ። ባበየወታ። እልልታዩ ዘሎኒ ንዓይ። እልልታዩ። ባበየወታ። እልልታዩ ዘሎኒ ንዓይ። እልልታዩ። ተቐበል እልልታ። ተቐበል፣ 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 ተቐበል። ሸገው። ክበር፣ ክበር፣ ክበር። በልታ። ክበር፣ ክበር፣ ክበር። ሄይ! ኣፈይ ክዓብሶ ስቕ ከበሉኒ፣ ከይዝምረልካ ኣነ ከይካኒ። መን እሞ ዓግቶ እቲ ውሽጠይ ዘሎ፣ መመሊሱሲ እፍልፍል ኣሎ። ኣፈይ ክዓብሶ ስቕ ከበሉኒ፣ ከይዝምረልካ። መን እሞ ዓግቶ እቲ ውሽጠይ ዘሎ። እልል በልታ። ሃሌሉያ። ፓጎስ። ክብሪ ንኣምላኽ ይኹን። እግዚኣብሔር ይመስገን። እልልታ እስኪ ተቐባበላ ኣዋልድ። እልልታ ጎይታ ተቐባበላ፣ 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 ተቐባበላ። ንስኺ እውን ኣቲ ቀይሕ ጌርኪ ዘለኺ እልልታ ተቐበሊ። ኢየሱስ ጎይታ። ኣብዚ ጻዕዳ ጌራ ዘላ ድማ ኣቲ ጥዕናኺ እግዚኣብሔር ሽራጥ ሽራጥ ቦርሳ ጌርኪ ዘለኺ፣ ጻዕዳ ጌርኪ ኮፍ ኢልኪ ዘለኺ፣ ኢየሱስ ጎይታ እዩ። ሃሌሉያ። ሰናይ ሕቖ ክትንክፍ ትኽእል ኢኻ መስለኒ። እወ። ጥዕናኺ ሙሉእ ገይረዮ ኣለኹ ብለኪ ኣለኹ። ሰላምኪ ሙሉእ ገይረዮ ብለኪ ኣለኹ። ምኽንያቱ ዝዋጋእ ሓይሊ ጸልማት ነይሩ፣ እግዚኣብሔር ገፊፍዎ ኣሎ። ሰላምኪ ግን እግዚኣብሔር ክመልኦ ከሎ ርእየ ኣለኹ። ነዚ ጎይታ እዚ ብእልልታ ብጣቕዒት ባርኾ። ሸብሽቦ። ሃሌሉያ። እልልታ። እልልታ፣ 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 እልልታ ነው። እስኪ ብእልልታ፣ ብእልልታ፣ ብእልልታ። ውስጤ ሞላ። እልል፣ እልል፣ እልል። ክብሪ ነዚ ኣምላኽ እዚ ይኹን። ብእልልታን ብጣቕዒትን ባርኹ። ጎይታ ኢየሱስ ክርስቶስ ጎይታ እዩ። ሃሌሉያ። ሺጋ ባራዳጋያ። ሃሌሉያ፣ ሃሌሉያ። እስኪ ወሲኽና ብጭብጨባ ብእልልታ ንጎይታ እስኪ ነኽብሮ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ሃሌሉያ። እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ዳንኤል እንታይ ኢሉ መስለኩም? ኣብ ምዕራፍ 10 ምስ ተዛረብካንስ ኢሉ በርታዕኹ። ሎሚ እግዚኣብሔር ዝተዛረቦ ሰብ ኣሎ ዶ? ብርታዔ ኮይኑልና ኣሎ። ብርታዔ ኮይኑልና ኣሎ። እግዚኣብሔር ይመስገን። ሃሌሉያ። ምስ ተዛረብካንስ በርታዕኹ። እግዚኣብሔር ይመስገን። ምብርትኡ ርእዩ ድማ ስቕ ኣይበለን። ወሲኹን እንታይ ኢሉ መስለኩም? ንኣምላኽ ድማ ተዛረበኒ በልክዎ ኢሉ። መመሊሱ እግዚኣብሔር ይዛረበና። ብመንፈሱ ይዛረበኩም። ብቓሉ ይዛረበኩም። ኢየሱስ ጎይታ እዩ። እስኪ ንመወዳእታ ኣእዳውና ናብ ሰማይ ኣምላኽ፣ ሃሌሉያ፣ ነልዕል እሞ ኣመስጊንና ክንውድእ። እግዚኣብሔር ይባረኽ። ሃሌሉያ። ስምካ ይባረኽ። ስምካ ይባረኽ። ስምካ ይባረኽ። ተዛሪብካኒ ኢኻ እሞ ስምካ ይባረኽ። ሎሚ ተዛሪቡኒ እዩ እግዚኣብሔር ዝብል፣ ሃሌሉያ፣ ቃሉ መጺኡለይ እዩ ዝብል ዝበርትዐ ሰብ እንተሎ የእዳዉ ኣልዒሉ ነዚ እግዚኣብሔር እዚ ይባርኮ። ብገዛእ ርእሱ ቃላት ንኣምላኽ፣ ሃሌሉያ፣ ፍቕሩ፣ ሃሌሉያ፣ ይንገሮ። እግዚኣብሔር ይባረኽ። ነፍሱ ኣብ ቅድሚ እግዚኣብሔር የፍስስ። ሃሌሉያ። የእዳውና ንዘርግሕ። ሃሌሉያ። ንባርኮ፣ ንባርኮ፣ ንባርኮ። ንቑሩብ ደቓይቕ። ሃሌሉያ፣ ሃሌሉያ፣ ሃሌሉያ። ምስ ሰናይ ልብና እስኪ የእዳውና ይዘርጋሕ፣ የእዳውና ይዘርጋሕ። ተባረክ እግዚኣብሔር፣ ተመስገን እግዚኣብሔር። ክብሪ ንህበካ ኣሎና። ሃሌሉያ፣ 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 ሃሌሉያ። ሃሌሉያ። ምሕረት የበዛለት እንደኔ ያለ፣ እንደኔ ያለ፣ እንደኔ ያለ፣ ላመስግን። እንደኔ ያለ፣ እንደኔ ያለ፣ እንጂ ስላደረክልኝ ሌላ ምን ቃል አለኝ? ሌላ ሃሌሉያ፣ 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 ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ንተስፋታታ ክንዝክር፣ ዳግም ምምጻእኻ ክንዝክር። ሃሌሉያ። በዚ ንግሆ እዚ ስለ ዘዘከርካና ስምካ ይባረኽ። እግዚኣብሔር ዝተዛረብካና ኩሉ እግዚኣብሔር ክነስተብህል ስለ ዘዘከርካና ስምካ ይባረኽ። ናብ ቅድሜኻ ክንቀርብ እግዚኣብሔር ኣቦ በኢየሱስ ክርስቶስ ስም ኣብሊጽና እግዚኣብሔር ኣቦ ገጽካ ክንደሊ እግዚኣብሔር ኣምላኸይ ስለ ዘዘከርካና ነመስግነካ ኣለኻ። ነመስግነካ ኣሎና እግዚኣብሔር። ኣቦነትካ እግዚኣብሔር ኣቦ፣ ፈታዊነትካ እግዚኣብሔር ኣቦ ስለ ዘዘከርካና ነመስግነካ ኣሎና። ፍትሒ እተውፅእ ኣምላኽ፣ ስቕ ዘይትብል ኣምላኽ፣ ጸሎትና እትሰምዕ እትርኢ ኣምላኽ ስለ ዘሎኻና ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ። ኩሉ ነገራትና እትፈልጥ ኣምላኽ፣ ዘለናዮ ኩሉ እግዚኣብሔር ኣቦ፣ ንሓልፎ ዘበለ ኩሉ ኩነታት እግዚኣብሔር ኣቦ እትፈልጥ ኣምላኽ ስለ ዘሎኻና ስምካ ይባረኽ፣ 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 ስምካ ይባረኽ። ንሕና እውን ነቲ ተስፋ ቃልካ እግዚኣብሔር ኣቦ በኢየሱስ ክርስቶስ ስም ኣጽኒዕና ክንህዝ ኢና። ክትድግፈና ኢኻ እሞ ስምካ ይባረኽ። ክነስተብህለሉ ኢና እሞ እግዚኣብሔር ስምካ ይባረኽ። ክንዝክር ኢና ንቓልካ እሞ ስምካ ይባረኽ። ንቓልካ እግዚኣብሔር ኣቦ በኢየሱስ ስም ክንዝክር እግዚኣብሔር ኣቦ በኢየሱስ ክርስቶስ ስም ናብኡ ስለ ዝመለስካና ስምካ ይባረኽ። ስምካ ይባረኽ። ሃሌሉያ፣ ሃሌሉያ። ስለዚ መዓልቲ እዚ እግዚኣብሔር ነመስግነካ ኣሎና። ብስም ኢየሱስ ክርስቶስ ኣብ ቅድሜኻ ክንቀርብ እግዚኣብሔር ኣቦ፣ ቤትካ ክንእከብ እግዚኣብሔር ኣቦ፣ ንስምካ ክንቅድስ እግዚኣብሔር ኣምላኽና፣ ንኣኻ ክነኽብር እግዚኣብሔር ኣምላኽና፣ እዚ ጸጋ እዚ ምህረት ስለ ዝበዝሃልና ነመስግነካ ኣሎና። ስለ ዝመጸና ቃል እውን ነኽብረካ ኣሎና። እግዚኣብሔር ኣቦ፣ ብሽም ኢየሱስ ክርስቶስ እዚ ቃል ኣብ ልብና ብመንፈስ ቅዱስ እግዚኣብሔር ስለ ተሓትመ የመስግነካ ኣለኹ። ጎይታ፣ 30፣ 60፣ 100 ድማ ኣብ ህይወትና ስለ ዝፈሪ ስምካ ይባረኽ። ኣምላኽና እግዚኣብሔር፣ ስለ ኩሉ በዚ ንግሆ እዚ ስለ ዝገበርካልና ነገር ነመስግነካ ኣሎና። ተዛሪብካና ኢኻ እሞ ጎይታ፣ በርቲዕና ኢና። ስምካ ይባረኽ። ከምቲ ዝመጸናዮ ናብዚ ገዛ እግዚኣብሔር ከምኡ ንወጽእ ስለ ዘየለና ስምካ ይባረኽ። ብብርታኤ ስለ ንወጽእ ስምካ ይባረኽ። ብሓይሊ ስለ ንወጽእ ስምካ ይባረኽ። እግዚኣብሔር ኣምላኽና፣ ስለ ኩሉ እግዚኣብሔር ኣቦ ምህረትካን ጸጋኻን እግዚኣብሔር ኣቦ ክብሪ ንህበካ ኣሎና። እግዚኣብሔር ኣምላኽ ይባርኩም። ሰላሙ በኢየሱስ ክርስቶስ ስም ይሃብኩም። ገጹ የብርሃልኩም። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ብርሃንኩም መመሊሱ ይድመቅ። ደገ ጸላእትኹም ውረሱ። እግዚኣብሔር ይባርኩም። ሰሙንኩም ዝተባረኸ ይኹን። ብሰላም ኪዱ። አይቼ ልኖር ጠግቤ፣ ልኖር ጠግቤ። እኔ በልቤ ሁሌ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሀሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ።